እተን ዝተማሃርናየን ኩለን ከንብበን እየ እሞ ሓቢርና እንተ ደኣ መጽሓፍ ቅዱስ ኣለኩም ኮይኑ ሓምሻይ ምዕራፍ ገንጺልና፣ ካብ 1 ጀሚረ ክሳብ 13 ገጸይ ከንብብ እየ። ቅልጥፍ ኢለ። ብዙሕ ህዝቢ ምስ ተኣከበ፣ ናብ ከረን ደየበ። ምስ ተቐመጠ ኸኣ ደቂ መዛሙርቱ ናብኡ ቀረቡ። ኣፉ ከፈተ፣ ከምዚ እናበለ ድማ መሃሮም። ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹምን እንተ ሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረቡልኩም ብፁዓን ኢኹም። ከምኡ ኸኣ ቅድሚኹም ንዝነበሩ ነቢያት ሰጒጎምዎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበልኩም። ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደኸ ብምንታይ ይምቅር? ብሰብ ክርገጽ ንግዳም ምድርባይ እንተዘይኮይኑስ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ ኢሉ። እግዚኣብሔር ይመስገን። ምስቲ ግዜ ዘለኒ፣ ጎይታ ኣብዚ እንታይ ይብል ኣሎ? ብዛዕባ እቶም ብጎይታ ዘለዉ፣ ብክርስቶስ ዝኾኑ ዳግም ዝተወልዱ ሸሞንተ ዓይነት ጠባይ ርኢና። እቲ ሻምናይ ገበርቲ ሰላም ርኢና ትማል። ሎማዓንቲ ግን ምእንቲ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም ይብል ኣሎ። ሕጂ ጎይታ እንታይ እዩ ዝብል ዘሎ? ምእንቲ ጽድቂ እቲ ስደት ዝመጻና፣ ብኻልእ ኣዘራርባ ንጎይታ ክትስዕብ ከለኻ፣ ናይ ክርስቶስ ክትከውን ከለኻ፣ ንቃል ኣምላኽ ክትጸምእ ከለኻ፣ ጽድቂ ክትጸምእ ከለኻ ዝመጻካ ሳዕቤኑ ኣብዚ ጎይታ ዝብሎ ዘሎ ገባሪ ሰላም ክትከውን ከለኻ፣ ስደት ኣለዎ ማለት እዩ። ሕጂ ስደት እዚ ቃል ኣምላኽ እንታይ ይብለና ኣሎ? ከምዚ ዓይነት ሰባት ስደት ኣለዎም፣ ነገር ግን መንግስቲ ሰማያት ናቶም እያ። ሕጂ መንግስቲ ሰማያት ናቶም እያ ክብል ከሎ ጎይታ ሓደ መዓልቲ ናቶም ክትከውን እያ ዘይኮነት፣ ሎሚ ሕጂ ናቶም እያ ይብል ኣሎ። እምበኣር ክርስትያን ሓደ ካብቲ ባህርያት ናይ ክርስትያን እንታይ እዩ? ጎይታ ምስ ፈለጥና፣ ጽድቂ ክንጸምእ ምስ ጀመርና፣ ገበርቲ ሰላም ምስ ኮንና፣ ዓቃላት ምስ ኮንና፣ እቲ ዲያብሎስ ዝገብሮ ኣብ ህይወትና እንታይ እዩ? ይዋግኣና ማለት እዩ። ሕጂ ካልእ ሓይሊ ስለ ዘሎ ብዝተፈላለየ ኣብ ህይወት፣ ኣብ ናብራ፣ ኣብ መገዲ፣ ኣብ ስራሕ፣ ኣብ ትምህርቲ ይዋግኣና፣ ንስደድ። ምናልባት ስለ ስም የሱስ ስደት ዝመጽኣና ግን ብድኻምና ኣይኮነን። ከይደናገረና ምእንቲ ብድኻምና ይብል የለኹን። ነገር ግን ስለ ጽድቂ፣ ስለ ጎይታ ክንብል ብዙሕ መከራ ንሓልፍ። ገሊኣቶም ካብ ስድራ ተፈልዮም፣ ወለዶም ዝጸልእዎም፣ ወለዶም ዝሰጎግዎም፣ ምስ ኣቦኦም ኣዲኦም ዘይዛረቡ፣ ካብ ኣሕዋትና እውን ብዙሓት ኣይሰኣኑን እዮም። ናይ ጎይታ ብምዃኖም ኣብ ሓዳሮም ሽግር ዝመጾም ብዙሓት እዮም። ኣብ ናይ ጎይታ ብምዃኖም ጽድቂ ምጽምኦም ኣብ ህይወቶም ኣብ ናብርኦም ዝሓልፉ ሽግር ብዙሓት እዮም። ሕጂ እዚ ነገር እዚ ግን ኢሉ ጎይታ ምልክት ናይቲ ናተይ ምዃንኩም ወይ ድማ ንጽድቂ ምስዳድኩም፣ ንጽድቂ ምጽማእኹም ክትስደዱ ኢኹም ይብል ኣሎ። ኢንፋክት እዚ ቃል እዚ ኣብ መጽሓፍ ቅዱስና ተደጋጊሙ ተደጋጊሙ ንረኽቦ። ናይ ክርስቶስ ዝኾንና ኩላህና ጽድቂ ክንጸምእ ምስ ጀመርና፣ ንኣምላኽ ክንደልዮ ምስ ጀመርና፣ ብቕንዕና ክንኣትውን ክንወጽእን ምስ ጀመርና፣ ዲያብሎስ ስቕ ኢሉ ኣይርእየናን እዩ። ጸላኢ ስቕ ኢሉ ኣይርእየናን እዩ። ክዋግኣና ይጅምር፣ ክጻብኣና ይጅምር። ኣብ ስራሕ፣ ኣብ ትምህርቲ፣ ኣብ ገዛ፣ ኣብ ደገ፣ ምስ ጎረቤት። ስለ ጽድቂ ብዙሕ ንሓልፍ ማለት እዩ። እና እንታይ ኢሉ ጳውሎስ ክዛረብ ከሎ ኣብ ካልኣይ ጢሞቴዎስ 3:12፣ ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም እዩ ዝብል። ክስጎጉ ዝብል ዘሎ ክስደዱ እዮም ወይ ከዓ ክእሰሩ፣ ብብዙሕ መከራ ክሓልፉ እዮም። ሕጂ ክርስትያን ክርስትያን ምስ ኮነ፣ ናይ ጎይታ ምስ ኮነ፣ ሓደ ምልክቱ ኣብ ዘመንና እንሰምዖ ብዙሕ እንታይ እዩ? ክርስትያን ምስ ኮነ ክህብትም እዩ ዝበሃል ሰሚዕና ንኸውን ኢና ብዙሕ ግዜ። እግዚኣብሔር ዝባርኽ ኣምላኽ እዩ። ነገር ግን ጎይታ እንታይ ይብል ኣሎ? እቶም ብጽድቂ ዝስደዱ ከም ዘለዉ፣ መንግስቲ ሰማያት ናቶም ምዃና እሞ ስለ ጽድቂ ዝስደዱ፣ ዝእሰሩ፣ ዝስጎጉ፣ ብብዙሕ መከራ ዝሓልፉ፣ ብብዙሕ ጸበባ ዝሓልፉ ከም ዘለዉ ቃል ኣምላኽ እንታይ ይብል ኣሎ? እቶም ብክርስቶስ የሱስ ብፍርሃት ኣምላኽ ክነብሩ ዝደልዩ፣ ንጎይታ ዘፍቅሩ ክስጎጉ እዮም፣ መከራ ክሓልፉ እዮም። ሕጂ ክርስትያን እንተኾይንካ፣ ንጽድቂ ትጸምእ ተለኻ ኮይንካ፣ ምስ ክርስቶስ ክትኣቱን ክትወጽእን ከለኻ፣ ኣብዚ ምድሪ እዚ ብዙሕ መከራ ክትሓልፍ ይከኣል እዩ። ስለዚ ድማ እዩ ብዙሓት ኣሕዋትና እዚ ዕጫ ዝበጺሕዎም፣ ብብዙሕ ማእሰርትን ስቓይን ዝሓልፉ፣ ገሊኣቶም እውን ህይወቶም ዝሰኣኑ ኣሕዋትን ኣሓትን ኣለውና። ንዓና ብፍላይ ንዓይን ንዓኻትኩምን እዚ ነገር እዚ ጋሻ ኣይኮነን። ኣብዛ ዓዲ ንዝቕመጡ ጸዓዱ ምናልባት ስደት ዝበሃል ብክርስትና ይፈልጥዎን እዮም። ንዓና ግና ግሉጽ እዩ። ነገር ግን እዚ ንዓና ኣብዚ ዘለናኸ ግሉጽ ድዩ ኣይኮነን ዝብል ሕቶ ንዑ እየ ሎማዓንቲ ክምልስ። ምኽንያቱ ኣብ ዘለናዮ ዓዲ ኮይንናስ ክርስትያን ስደት ይመጾ ዶ ኣይመጾ እንተኢልና ክገርመኩም፣ ክርስትያን ስለ ዝኾንካ ንጽድቂ ትጸምእ እንድሕር ኮይንካ ኣብ ዘለናዮ ዓዲ እውን ስደት ኣሎ። ዲያብሎስ ስቕ ኣይብልኒ። ዲያብሎስ ዝውሕጦ ደልዩ ሕጂ እውን ይዘውር ኣሎ። ነገር ግን ዲያብሎስ ስቕ ስለ ዘይብል ብዝተፈላለየ መከራ ከሕልፈካ ይከኣል እዩ። ስለዚ ክርስትያን እንተኾይንካ፣ ናይ ጎይታ እንተኾይንካ፣ መንግስቲ ሰማያት ናትካ እንተኾይና፣ ኣብ መገድኻ፣ ኣብ ህይወትካ፣ ኣብ ናብራኻ፣ ኣብ ኩሉ መገድኻ ብብዙሕ ውግእ ክትሓልፍ ይከኣል እዩ። ኢንፋክት ብብዙሕ መከራ ክትሓልፍ ከለኻ ማንነት ናይ ኣምላኽ እናፈለጥካዮ፣ ዲያብሎስ ንኸጥፍኣካ ከምጽኦ ከሎ እግዚኣብሄር ግን ክብሩ ይልውጦ። ክብሪ ንኣምላኽ ይኹን። ክብሪ ኣምላኽ ትርእየሉ። ስለዚ እንታይ ኢሉ ጎይታ ባዕሉ ክዛረብ ከሎ፣ ባርያ ካብ ጎይትኡ ኣይዓብን ኢሉ። ኢለ ዝነገርኩኹም ቃል ዘክርዎ። ንዓይ ሰጒጎምኒ እንተ ደኣ ኮይኖም ንኣኻትኩምን ክሰጉኹም እዮም። ሕጂ ንጎይታ፣ ነቲ ንሕና ንስዕቦ ጎይታ ሰጒጎሞ፣ ሰቒሎሞ፣ ጸሪፎሞ፣ ኣባጭዮሞ፣ ብብኤል ዘቡል ኢሎሞ። ሎሚ ኣነ ንስኻትኩምን ሓንሳብ ሓንሳብ ንእሽተይ ምስ ጎረቤትና፣ ምስ ሓውና መከራ ትረኽበና ከላ ወይ ከኣ ገለ ክንጋጮ ከለና ከምዚ እንዲ ገይርኒ ኢልና ክሳብ ክንደይ ከም ንጉዳእ ዘክርዎ። ዲያብሎስ ግን ኩሉ መዓልቲ ንጽድቂ ዝደልዩ፣ ጽድቂ ዝጸምኡ፣ ስለ ጽድቂ ዝስደዱ ብፁዓን እዮም ጥራይ ዘይኮነስ መንግስቲ ሰማያት ናቶም እያ። ሕጂ ኣብ ዓለም ከለና መከራ ኣለና። ጎይታ ተለ ኣብ ዓለም ከለኹም መከራ ኣለኩም። ምናልባት ክርስትያን ክድቅስ ከሎ መከራ ሓንሳብ ሓንሳብ ይድንጉዮ። ክርድኣና ዘለዎ ክርስትያን ክጽሊ እንድሕር ጀሚሩ፣ ክነቅሕ እንድሕር ጀሚሩ፣ ገጽ ኣምላኽ ክደሊ እንድሕር ጀሚሩ፣ ጽድቂ ክጸምእ ተጀሚሩ፣ ብቕንዕና ክኣቱን ክወጽእ እንተጀሚሩ፣ ገባሪ ሰላም እንተኾይኑ፣ ዲያብሎስ ክዋግኦ ይጅምር፣ ኣብ ህይወቱ ውግእ ይጅምሮ። ስለዚ ውግእ ከይህልወና ከሎ፣ ውግእ ተዘይብልና፣ ክገርመኩም፣ ውግእ ክውሕድ ከሎ ክንሻቐል ኣለና፣ መንፈሳዊ ህይወትና ቸክ ክንገብር ኣለና። ቀደም ሓደ ናይ ኣምላኽ ሰብ፣ እዞም ሜቶዲስት ዝጀመረ ማለት እዩ፣ ናይ እግዚኣብሔር ሰብ ጆን ዌስሊ ዝበሃል፣ ኣብዛ ዓዲ ክሓልፍ ከሎ፣ ኣብ መገዲ ክሓልፍ ከሎ ብፈረስ ብዛዕባኡ ዘይጻረፍ ሰብ ኣይነበረን። ወይ እምኒ ድርብየሉ ወይ ጸርፊ ይጸርፎ ኩሉ መዓልቲ። ሕጂ እሱ እግዚኣብሔር ይመስገን እንዳበለ እናመስገነ እዩ ዝኸይድ። ምኽንያቱ ሓደ መዓልቲ ግን ኢሉ እምኒ ዝደርበየለ የለ፣ ዝጸረፈኒ የለ፣ ኩሉ ሰላም ኩን ኢሉ። መንፈሳዊ ህይወተይ ሽግር መጺኡ ኣሎ ማለት ኢሉ። ደሓር ዕድለ ኢሉ ኣብ መገዲ ካብ ፈረስ ወሪዱ ተንበርኪኹ ክጽሊ ጀሚሩ። ኣንታ እግዚኣብሔር፣ እንታይ ዓይነት ሓጢኣት እየ ገይረ? እዞም ጎረቤት ከማን ከም ቀደሞምሲ ኣይሓመዩንን። ጎባ ዓይኖም ሎም መዓልቲ ፍልይቲ ኣላ እዩ። ዝገርመኩም ቅዱሳን፣ ስጋብ ሓደ ወዲ እንዳሓለፈ ብደንጎላ ገይሩ ሕቖይ ዝሃርመኒ ተንበርኪኸ ይጽሊ ነይረ ኢሉ። ምኽንያቱ ክርስትና፣ ክርስትያን ምዃንካ ናይ ብሓቂ ጽድቂ ትጸምእ እንድሕር ኮይንካ፣ ገባሪ ሰላም ተኾይንካ፣ ዓቃል ተኾይንካ፣ ትሽከም ተኾይንካ፣ ክርስትያን ተኾይንካ፣ ዲያብሎስ ስቕ ኢሉ ይርእየካን እዩ። ዲያብሎስ ስቕ ኢሉ ክርእየካ ተጀሚሩ ክትሻቐል ኣለካ። ምናልባት ኣይውዑይ ኣይዝሑል ክርስትያን ተኾይንካ ስቕ ኢሉ ርእየካ። ምናልባት ደኺምካ ተለኻ፣ መንፈሳዊ ህይወትካ ፈጺምካ ተደቂስካ፣ ዲያብሎስ ወላ ሓንቲ ስለ ዘይትጎድኦ ዘለኻ ስቕ ኢሉ ክርእየካ ይጅምር። ንዲያብሎስ ነታ መንግስቱ ትቐሳቕሳ ተለኻ ኮይንካ፣ ትተናኽፎ ተለኻ ኮይንካ፣ ተውድቖ ተለኻ ኮይንካ፣ ዲያብሎስ ግብረ መልሲ ይህብ። እምበኣር ንጎይታ፣ ጎይታ ስለ ዝኾነ እታ መንግስቲ ከናውጻ ስለ ዝጀመረ ከሳድዶ ጀሚሩ፣ ክዋግኦ ጀሚሩ። ክሳብ ኣብ መስቀል ዝኸይድ ዝነበረ ውግእ ብምሉኡ ዘሳድድዎ ዝነበሩ ዲያብሎስ እዩ ብድሕሪኡ ነይሩ። ኣብ ዓለም ከለኹም ኢሉ ጎይታ። ፈተና ኣለኩም። ክርስትያን ፈተና ሓልፍ እዩ። ብውግእ ሓልፍ፣ ብመከራ ሓልፍ። ነገር ግን ኣነ ንዓለም ስዒረያ እየ እሞ ንዓለም ከዓ ክትስዕርዋ ኢኹም ኢሉ። ኣሕዋተይ፣ ተስፋ ኣለና። ተስፋና የሱስ ንዓለም ስዒርዋ እዩ። ንሕና ድማ ክንስዕራ ኢና። ሎሚ እንሓልፎ ዘለና፣ ትሓልፉ ተለኹም ኮይንኩም ብዝተፈላለየ ሽግር፣ ስለ ጎይታ ክትብሉ፣ ስለ ጎይታ፣ ስለ ጽድቂ እብለኩም ኣለኹ። ስለ ገዛ ርእስና ዘይኮነ፣ ስለ ጽድቂ፣ ስለ ጎይታ ክንብል መከራ ንሓልፍ ተለና ኮይንና፣ ስለ ፍርሃት ኣምላኽ፣ ስለ ቃል ኣምላኽ ግን የሱስ ንዓለም ስዒርዋ እዩ። ብስራት ኣለና ንዓኻትኩም። ክብሪ ንኣምላኽ ይኹን። ክንስዕራ ኢና። መጽሓፍ ቅዱስ እንታይ ኢሉ? ጳውሎስ እንታይ ኢሉ? ውሉድ ካብ ኮንና ኢሉ፣ ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ ድማ መዋርስቲ ኢና። ምስኡ ሓሳረ መከራ እንተጸገብናስ ምስኡ እውን ክንከብር ኢና ኢሉ። የሱስ ከቢሩ እዩ። ሕጂ ምስኡ ሓሳረ መከራ ክንጸግብ፣ ክርስትያን ኣብ ህይወቱ ስለ ጎይታ ሓሳረ መከራ ጸግብ። ከም ድላዮም ዝኣትዉን ዝወፁን ሰባት ከም ድላዮም እናኣተዉ እናወፁ ከለዉ፣ ክርስትያን ከምኡ ክገብር ኣይክእልን እዩ። ስለዚ ይጥንቀቕ። ከም ቃል ኣምላኽ ርእሱ ይጥንቀቕ፣ ይዕገስ፣ ገባሪ ሰላም ይኸውን። ሰባት በዝን በዝን ይደፍእዎ፣ ነገር ግን ክርስቶስ ንዓለም ስዒርዋ እዩ። ኣሕዋተይ፣ እምበኣር ከም ክርስትያናት ጎይታ እንታይ ኢሉ ምስለኩም? እቶም ስለ ጽድቂ ዝስደዱ ኢሉ። ስለ ጽድቂ ስደት ዝመጾም ኣለዉ። ስለዚ ድማ እዩ ሃዋርያ ጳውሎስ እንታይ ኢሉ? ስቓይ እዚ ዘመን እዚ እቲ ኣባና ክግለጽ ዘለዎ ክብሪ ከም ዘይመዓራረ እዩ። ኣብዚ ምድሪ እዚ ከለና እናሓልፎ መከራ ኣሎ። ሓደ ነገር ግን ኣሎ። ብሕጂ ጎይታ ክመጽእ ከሎ ዘዳለወልና ክብሪ ግን ምስዚ ፈጺሙ ኣይመዓራረን እዩ። ጎይታ ክምለስ ከሎ ተስፋ ክብርና ኣብ ሰማያት ዘለና ዓስቢ ግን ማእለያ የብሉን። ስለዚ ኣብዚ ምድሪ እዚ ክርስትያን ብመከራ ይሓልፍ እዩ። ኢንፋክት ከምቲ ዝበልኩኹም ምስ ጎይታ ጥቡቕ ሕብረት ዘለዎ ኮይኑ፣ መንፈሳዊ ውግእ ዝዋጋእ እንተ ደኣ ኮይኑ፣ ንዲያብሎስ ዘፍርሶ እንተ ደኣ ኮይኑ፣ ዲያብሎስ ከኣ ክንድኡ ይዋግኦ። ስለዚ ኣብ ምድሪ ኣብ መከራ ብዙሕ ክሓልፍ ይከኣል እዩ። ስለዚ ድማ ኢና ትሓልፉ ተለኹም ሎማዓንቲ ብጽድቂ ናይ ክርስትያን ተራ ዝኾነ ናብራ እንታይ እዩ? ብውግእ ይሓልፍ። ገለ ፈተና መጺእኒ ኢልና ክነንጸርጽር ዘይኮነ፣ ጎይታ እንታይ ኢሉ? መንግስቲ ሰማያት ናቶም እዮም እሞ ተሓጎሱ ኢሉ ጎይታ። ዝገርመኩም ባህ ይበልኩም ኢሉ። ሕጂ ስደት ክመጽኣና ከሎ ክንጉህ ዘይኮንና ዘለና ኢሉ እንታይ ኢሉ? ዓስብኹም ኣብ ሰማያት ብዙሕ እዩ እሞ ተሓጎሱ ባህ እውን ይበልኩም ኢሉ። ኣብ ትግርኛ ተሓጎሱ ባህ እውን ይበልኩም ዝብል ዘሎ ቃል ኣብ እንግሊዝኛ ኣዚኹም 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 ተሓጎሱ ማለት እዩ። ኣይገርመኩምን? ስደት ክመጻካ ከሎስ ክትሕጎስ፣ ሰባት ክጸርፉኻ ከለዉ ኣጋጢሙኩም ዘሎ እንተ ደኣ ሓሚምኩም፣ ገለ ተሓሚኹም፣ ሰለስተ መዓልቲ ተሓሙ ዶ? ሰብ ተሓሚኩም ተሰሚዕኩም እሞ ዘይሓቂ ነገር ብዛዕባኹም ተዛሪቡ ሰሙን ንሓምም። ዝገርመኩም ቃል ኣምላኽ ግን ስለ ስም የሱስ ክንሕመ ከለና፣ ስለ ጽድቂ ክኸውን ከሎ፣ ክጸርፉና ከለዉ፣ ከሳድዱና ከለዉ ክንጉሂ ዘይኮነሲ ተሓጎሱ፣ ባህ እውን ይበልኩም። ትግርኛ ባህ እውን ይበልኩም ዝወሰኸሉ ኣዚኹም ተሓጎሱ ስለ ዝኾነ እዩ። እምበኣር ኣብ ክርስትና ጎይታ ክጽውዓና ከሎ ሎማዓንቲ ዝድሕን ሰብ ጎይታ ገና ደቂ መዛሙርቲ ክድሕኑ ከለዉ እንታይ ኢልዎም? ክስዕበኒ ዝደሊ እንተ ደኣ ኣሎ ኮይኑ ህይወቱ ይቕበጽ ኢልዎም። መስቀሉ ይሸከም እሞ ደድሕረይ ይስዓበኒ። ኣይገርመኩምን? ጎይታ ንማንም ሰብ ሓቢኡ ጠቢሩ ኣይፈልጥን እዩ። ክጽውዓካ ከሎ ምስኣ ስደት ኣላታ ኣብለካ። ስለ ስመይ ክትጽረፍ ኢኻ፣ ስለ ስመይ ክሓምዩኻ እዮም፣ ቤተሰብካ ጸላእትኻ ክኾኑ እዮም፣ ጎረባብትኻ ክጸልኡኻ እዮም፣ ኣብ ኩሉ ውግእ ክትሓልፍ ኢኻ። ነገር ግን ኣነ ንዓለም ስዒረያ እሞ ክትስዕራ ኢኻ። ኣብ ሰማያት ድማ ብዙሕ ዓስቢ ስለ ዘለካ ተሓጎስ ይብለካ። ሓደ ግዜ ቀደም ኣብ ዓዲ ከለና ብዙሕ መከራ ክንሓልፍ ከለና ንሓደ ሓው መስኪረሉሲ እንታይ ኢልኒ? እዚ ትብሎ ዘለኻ ቃል ኣምላኽ ጥዑም እዩ ኢልኒ። ከምዚ ንስኹም ትሓልፉ ግን ክሓልፍ ኣነ ኣይደልን እየ ኢልኒ። ቃል ኣምላኽ ዝገርመኩም እንታይ ኢሉ ጳውሎስ? እቲ ኣባይ ዝርኤኹምዎ ሕጂ እውን ኣባይ ትሰምዕዎ ዘለኹም። ምኽንያቱ ጳውሎስ ተኣሲሩ ይሳቐ ስለ ዘሎ፣ ኣባይ ዝርኤኹምዎ፣ ከሳድዱኒ ክጸርፉኒ ዝርኤኹምዎ፣ ኣባይ እውን ትሰምዕዎ ዘለኹም ገድሊ ከምኡ ዝበለ እናበጽሓኩም ሳላ ክርስቶስ ምእንትኡ መከራ ድማ ክትጸግቡ እምበር ኢሉ። ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም። ኣምላኽ ጸጋ ዝሃበና እንታይ እዩ? መከራ ክበጽሕ ክንሰምዑ ከለና ኣብ ኣሕዋት፣ ኣብ ኣሓት፣ ኣብቶም ናይ ሓቂ ስለ ጽድቂ ስደት ዝበጽሖም ዕጫ ገና ክጽዋዓካ ከሎ ኣምላኽ እንታይ ዝብለካ? ንዓኻ እውን ክበጽሓካ ዕጫኻ እዩ። መሪጽካ ክትኣቱ ኣለካ። ክርስትና ስደት ኣለዎ። ምስ ጻውዒትና ተተሓሒዙ ዝመጽእ ስደት ኣለዎ። 100 ካዕበት ምስ ስደት እያ ትብል እታ ቃል ክርስትና። ስለዚ ድማ እዩ ስለ ስመይ እንተጸረፉኹም፣ ክርስትያን ምስ ኮንካ፣ ብጽድቂ ክትኣቱን ክትወጽእን ከለኻ፣ ብቕንዕና ገባሪ ሰላም ኮንካ፣ ዓቃል ኮንካ፣ ሰባት ብዛዕባኻ ክዛረቡ እዮም ብሓሶት። ዘይትፈልጦ ታሪኽ ብዛዕባኻ ክዛረቡ ይኽእሉ እዮም። ሰሚዕካዮ ዘይትፈልጥ፣ ርኢኻዮ ዘይትፈልጥ ብዛዕባኻ ከውርዩ ይኽእሉ እዮም። ይከኣል እዩ። ከምኡ ክገጥመካ ከሎ ተሓጎሱ፣ ባህ እውን ይበልኩም። መንግስቲ ሰማያት ናትኩም እያ እሞ ባህ ይበልኩም ይብል ኣሎ ጎይታ። ቅልጥፍ ኢለ እስከ እቲ ዘለኽዎ ቀንዲ ሓሳበይ እናገለጽክዎ ከይድ። ነገር ግን ክጽዋዓና ከሎ ጎይታ ዝገርመኒ ንጳውሎስ ክጽውዖ ከሎሲ ንሃናንያ ኪድ ክብሎ ከሎ እንታይ ኢልዎ? ኣንታ ሃናንያ ኪድ እሞ ነዚ ሳውል ዝበሃል ጸልየሉ ኢልዎ። ንሱ ኸኣ እሱ ደኣ ትፈልጦ እንዲኻ ክንደይ ንህዝብኻ ዘሳደደ። ኖ ኖ ኢልዎ። ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤል ስመይ ክጸውር እዩ። ሳውል ወይ ድማ ጳውሎስ ክጽዋዕ ከሎ ስመይ ክጸውር እዩ። ንዓይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ መከራ ረኣይዎ እሞኒ ሕሩይ ኣቕሓ ስለ ዝኾነ ክንደይ ብዙሕ መከራ ክጸግብ ከም ዝግብኦ ከርእየ ኪድ ደኣ በሎ ብለና። ክርስትያን ገና ክጽዋዕ ከሎ ነዚ ዕጫ እዚ ክመጽእ ከሎ መከራ ክጸግብ ከም ዘለዎ ጎይታ መከራ ኣለዎ ኣሕዋተይ። ክርስትና መከራ ኣለዎ፣ ዋጋ ትኸፍል። ናይ ክርስቶስ ክትከውን ከለኻ ዲያብሎስ ይዋግኣካ። ነገር ግን ስለ ጽድቂ ትስደድ ሓው ሓብቲ ሎማዓንቲ ብስራት ኣለኒ፣ ተሓጎስ፣ ባህ ይበልካ። ምኽንያቱ ኣብ ሰማያት ዓስብኻ ብዙሕ እዩ። ስለ ጎይታ ክትብል ብዙሕ ነገር ተሕልፍ። ካብ ዓመፅ ትርሕቕ። ሰባት እናዓመፁ ከለዉ ንስኻ ግን ስለ ጽድቂ ክትብል ዋጋ ትኸፍል፣ ዋጋ ትኸፍሊ። ኣይ ኣነ ናይ ክርስቶስ እየ፣ ከም ቃል ኣምላኽ እየ ዝነብር፣ ስለ ጽድቂ ስደት ይበጽሓካ እዩ። ናይ ክርስቶስ እየ ከመይ ገይረ እሞ ስለ ጎይታ እናበልካ ብሓቂ ዓስቢ ኣለዎ ኣሕዋተይ። ስለ ጎይታ እናሓልፎ ኣብ ሰማያት ብዙሕ ዓስቢ ኣለና። ስለዚ ድማ እዮም ኣብ ግብሪ ሃዋርያት ምዕራፍ 14 እንታይ ኢሎሞ ከጸናንዕዎም ከለዉ ነቶም ደቂ መዛሙርቲ ሲ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ። መጸናንዒ እንዲ ንኸጸናንዑኻ ሲ ብዙሕ ጸበባ ኣለካ ኢሎም ሲ የጸናንዑኻ። ሕጂ ጎይታ እንታይ ዝብል ዘሎ? እቶም ስለ ጽድቂ መከራ ዝጸግቡ፣ ስደት ዝጸግቡ፣ ዝስገጉ ኩሎም ብፁዓን እዮም። መንግስቲ ሰማያት ናቶም እዮም እሞ ብፁዓን እዮም። ስለዚ ስለ ስመይ ክብሉ ብዙሕ ክፉእ እንተውረየልኩም ብሓሶት ስምኩም ተጸለምኹም ተውረይልኩም ተሓጎሱ ባህ እውን ይበልኩም ኢሉ። ንዓይ ንዓኻትኩምን ስደት በረኸት እዩ። ዝገርመኩም ስደት ክመጻኩም ከሎ ስለ ጽድቂ ክትጎህዩ ዘይኮነ ዘለኩም ክንሕጎስ እዩ ዝግብኣና። ጽንሕ ኢለ ክጎይ ስለ ዘለኒ ግዜ የብለይን። ቅድም ክጎይ እየ ቁሩብ ምስ ግዜ። ሓንሳብ ሓንሳብ ግን ንክርስትያን ስደት ከይመጾ ክእል እዩ። ስደት ዝሓልፈና እዋን ኣሎ። ንክርስትያን ስደት ኣለዎ ክበሃል ከሎሲ ንመን እዩ ዘለዎ ትርጉሙ ከይርድኣና ይኽእል እዩ። ምኽንያቱ ስደት ስለ ኣብ ህይወትና ዘይብልና፣ ስለ ጽድቂ ስደት ዝበሃል ረኺብና ስለ ዘይፈልጥ። ኣሕዋተይ፣ መጽሓፍ ቅዱስ እቶም ብፍርሃት ኣምላኽ ብክርስቶስ የሱስ ብፍርሃት ኣምላኽ ክነብሩ ዝደልዩ ኩሎም ክስጎጉ እዮም፣ ክእሰሩ እዮም እናተባህለ ከሎ፣ ንዓና ግና እንታይ ኮይኑ እዩ ስደት ዘይረኽበና ዘሎ? ስደት ሓሊፍና ዝኸይድ ዘሎ ስለምንታይ እዩ? ሃዋርያ ጳውሎስ ንሰብ ገላትያ ክጽሕፈሎም ከሎ ሓደ ሚስጢር ነጊርዎም። ኣሕዋተየ ኢልዎም። ኣነ ግና ግዝረት ዝሰብኽ እንተዝህሉ ደኣ እንታይ ኢሎም ሕጂ ዝሰጉኒ ኢሉ። እምበኣርከ መዐንቀፊ መስቀል ተደርብዩ ኢሉና። ኣብዚ ቃል እዚ እንታይ ማለቱ እዩ? ጳውሎስ ስደት ይበጽሖ ነይሩ። ብዙሕ ስደት ይኣስርዎ፣ ይቃወምዎ፣ ስም የውጽሉ፣ ይጸርፍዎ፣ ይሓምይዎ፣ የጸልምዎ። እዚ ኩሉ ዝገብሩ ነበሩ ግን ቃል ኣምላኽ ከም ዘለዋ ስለ ዝሰበኸ እዩ። ንቃል ኣምላኽ ስለ ዘየመሳመሶ እዩ። ስለዚ ንሳቶም ክሰምዕዎ ዝደለዩ ዘይኮነ ዝሰብኮም፣ ንሱ ኣምላኽ ዝደለዮ ሓሳብ ኣምላኽ ይሰብኮም። ስለዚ ድማ እንታይ ይብሉ? ንሳቶም የሳድድዎ ነይሮም። ስለዚ እቲ ንሶም ዝደልይዎ እቲ ዝሰብኽ ደኣ እንታይ ኢሎም ምሰጎጉኒ ኢሉ። እቲ ንሳቶም ዝደልይዎ ክሰምዕዎ ዝደለዩ ተዝሰብኮም ደኣ እንታይ ምበሉኒ ኢሉ። ነገር ግን ኣነ ዝሰብኮ ኣምላኽ ዝደልዮ እዩ። ሓሳብ ኣምላኽ ስለ ዝኾነ ምስቲ ሓሳቦም ድማ ስለ ዝጻረር የሳድዱኒ ኣለዉ ኢሉ። ክገርመኩም ሓንሳብ ሓንሳብ ምስ ጎረባብትና፣ ምስ ኣዝማድና ንቃል ኣምላኽ እናመሳመስና ከም ድላዮም ስለ ንነብር ስደት እዩ ዘለና ኣሎ። ስደት ንዓና ጽጽዋይ እዩ። ምኽንያቱ ንቃል ኣምላኽ ደው ተንብል ሎማዓንቲ ስደት መጸና ነይሩ። ኣብ መገድና፣ ኣብ ህይወትና፣ ኣብ ኩሉ ዲያብሎስ ክቃወመና ምወዓለ። ነገር ግን ስደት ዘይመጻና ዘሎ ንቃል ኣምላኽ ነመሳምሶ። ልክ ንዕኦም ንመስል። ብኩሉ እንትናናስ ንዕኦም ኢና ንመስል። ካብኦም ፍልልይ የብልናን። ስለዚ ዲያብሎስ እንታይ ዝብል፣ እንታይ ልፍትነና? ስራሕ ስኢኑ እቶም ዝቃወሙ ከይዱ ይቃወሙ። ኣብ መጽሓፍ ቅዱስና ኣብርሃም እንዳ ፈርዖን ምስ ከደ ፈሪሁ ይብለና። ስደት ፈሪሁ። ይቐትሉኒ እኳ ኢሉ። ስለ ክብል ክቐትሉኒ እዮም። ስለዚ ሓፍተይ ኢልዋ። ናይ ግድነት ክገብር ነይርዎ። ስደት ስለ ዝፈርሐ ከመሳምስ ነይርዎ። ሓፍተይ እያ ኢሉ መውፅኢ ገይሩ። ሕጂ ስደት ልክዕ ከምኦም እንተኮይንካ፣ ኣነባብራኻ ከምኦም እንተኮይንካ፣ ኣዘራርባኻ ከምኦም እንተኮይንካ፣ ናብራኻ ከምኦም፣ እንታይ ኢሎም ክፀርፉኻን ክሓሚኻን ከምኦም እንዲኻ? ንቓል ኣምላኽ ዘይተመሳምስ ተኮይንካ፣ ዘይተሕልፍ ተኮይንካ፣ ብናብራኻ ትኹንኖም ተኮይንካ፣ ናይ ግድን እዮም ሓጢኣቶም ስለ ዝወቕሶም፣ ብናብራኻ ስለ ትወቕሶም ዘለኻ፣ በካይዳኻ ትኹንኖም ስለ ዘለኻ፣ ናይ ግድን ይለዓሉኻ። ዲያብሎስ ይለዓለካ። ዲያብሎስ ክትንክፎ ከለኻ ስቕ ኢሉ ኣይርእየካን እዩ፣ ኣሕዋተይ። ሎሚ ኣብ ዓለም ብፍላይ ዘለናዮ ሃብታማት ሃገራት ዝበሃላ ክርስትያናት ክስበኹ እንድሕር ኮይኖም ክሰምዕዎ ዝደለዩ ጥራይ እዮም ክሰምዑ ደልዩ። ጽቡቕ ኣለኹም፣ ኩሉ ነገር ጽቡቕ እዩ ዘሎ፣ ኣምላኽ ይባርኸና ኣሎ ጥራይ ተልካዮም እምበር ተነስሑ ተልካዮም፣ ሕማቕ ኣለኹም ተልካዮም ኣይፈትውዎን። ስለዚ ዲያብሎስ ሰጊርዎም ይኸይድ። ምኽንያቱ እቲ እሶም ዝደለይዎ ደኣ እምበር እቲ ኣምላኽ ዝደለዮ ስለ ዘይስበኽ ዘሎ። ኣምላኽ ዝደለዮ ክስበኽ ከሎ ግን ኣብ መንጎ ኣምላኽን ኣብ መንጎ ክርስቶስን ኣብ መንጎ ዲያብሎስን ዘሎ ጽልኢ ኣብዚ ምድሪ እዚ ኣባና ይግለጽ። ብዝረአ ዲያብሎስ ክቃወመና ይጅምር። ስለዚ ጳውሎስ እንታይ ኢሉ ኣብዚ ናይ ገላትያ መጽሓፍ ክዛረብ ከሎ፣ ኣነ ኢሉ ንመን እየ ከሐጉስ ዝጎይ ዘለኹ? ንሰብ ዶ ንኣምላኽ ኢሉ። ንሰብ ከሐጉስ ተዝብልሲ ባርያ ክርስቶስ ኣይምኾንኩን ኢሉ። መብዛሕትኡ እዋን ሰባት ንሰብ ክጽዕር ከለና፣ ከነገልግል ከለና ንሰብ ከነሐጉስ፣ ክንጎይ ከለና ንሰብ ከነሐጉስ፣ ክንሰብኽ ከለና ክኸውን ከሎ እንታይ ይኸውን ምስለኩም? ኣብ ስራሕና፣ ኣብ ትምህርትና ንቓል ኣምላኽ እናመሳመስና ክንከይድ ከለና ፈተና ክመጻና ኣይክእልን እዩ። ንቓል ኣምላኽ ደው ዝበልናላ መዓልቲ፣ ከምዚ ዝብል ቃል ኣምላኽ ብህይወትን ብናብራን ብቓልን ብጀመርናዮ መዓልቲ ግን ዲያብሎስ ክለዓለና ክንሪኦ ንኽእል ኢና። ኣብዚ ምዕራፍ 6 ገላትያ እንታይ ኢሉ ጳውሎስ? እቶም ብስጋ ባህ ክብሉ ዝደልዩ ዘበሉ ኩላቶም ምእንቲ መስቀል ክርስቶስ ከይስጎጉ ኢሎም ጥራይ እዮም ክትግዘሩ ብግዲ ዝብልኹም ዘለዉ። ብኻልእ ኣዘራርባ ምእንቲ ስደት ክርሕቑ፣ ቃል ኣምላኻዊ ዘይኮነ ክነሱ ስደት ጸሊኦሞ፣ ካብ ስደት ምጽላእ ተላዕለ ነቲ ቃል ኣምላኽ ከመሳምስዎ ጀሚሮም ኢሉ። ንሳቶም ብስጋኹም ምእንቲ ክምክሑ ክትግዘሩ ይደልዩኹም ኣለዉ እምበር፣ እቶም ግዙራት እኳ ባዕላቶም ሕጊ ይሕልውን እዮም ኢሉ። ቅዱሳን፣ መጽሓፍ ቅዱስና ስለ ጽድቂ ዝስደዱ፣ ስለ ጽድቂ ስሞም ዝጽልም፣ ስለ ጽድቂ ዝጽልኡ፣ ስለ ጽድቂ ክብል ከሎ ንቃል ኣምላኽ ክብሉ ኣብ ውሽጦም ጽምኢ ከም ኣምላኽ፣ ጽድቂ ክብል ከሎ ከም ኣምላኽ ክትከውን ክትደሊ ከለኻ ኢኻ። ከም ኣምላኽ ክትሓስብ፣ ከም ኣምላኽ ክትኣቱ፣ ከም ኣምላኽ ክትወጽእ ክትጅምር ከለኻ፣ ከም ቃል ኣምላኽ ማለት እዩ። ዲያብሎስ ክጻወረካ ኣይክእልን እዩ። ዲያብሎስ ኣብቲ ስርሑ ብዙሕ ተበላሽወሉ፣ ኣብ መንፈሳዊ ዓለም ስራሕ ምስራሕ ትኽሎ፣ ትቃወሞ፣ በቲ ናብራ፣ በቲ ህይወት። ሓደ መዓልቲ ጎይታ ብጃልባ ገይሩ ምስ ደቂ መዛሙርቱ እናሰገረ ከሎ፣ ንጌርጌሶን ዝበሃል፣ እቲ ቃል ኣምላኽ ኣንብቦ ገዛ ከድኩም። ኣብኡ ተሪኢኹሞ፣ እቲ ማዕበል ክመጽእ ከሎ ብቕድሚት መጺኡ ይብለና እቲ ቃል ኣምላኽ። እቲ ንፋስ ብቕድሚት መጺኡ፣ ምኽንያቱ ጎይታ ኣብታ ጃልባ ስለ ዝነበረ፣ እታ ጃልባ ኸኣ ትሳገረሉ ዝነበረት ቦታ ተሪኢኹሞ፣ ናብ ጌርጌሶን ናብ ጢሮስ ዝበሃል፣ ኣብኡ ድማ ኣጋንንቲ ዝሓዞ ሰብኣይ ኣብ መቓብር ኮይኑ ነብሱ ዝጠብሕ ሰብኣይ ነይሩ ይብለና ቃል ኣምላኽ። እዚ ኣብኡ ዝነበረ ጋኒን ክርስቶስ ኣብታ መርከብ ከም ዘሎ፣ ይመጽእ ከም ዘሎ፣ እሞ ነታ መንግስቲ ከፍርሳ ምዃኑ ስለ ዝፈለጠ፣ ማዕበላት ኣተሲኡ ክቃወሞ ከሎ፣ እዚ ኩሉ ትርእይዎ ማዕበል ካብ ኣምላኽ ከይመስለኩም፣ ኩሉ ማዕበል። ኩሉ ማዕበል ካብ ኣምላኽ ከይመስል፣ ገሊኡ ዲያብሎስ ዘልዕሎ ጸረ ንዓና ክቃወም፣ ንክርስቲያናት ክቃወም ዘምጽኦ መዓት ዝናባትን ማዕበላትን ከም ዘሎ ብመንፈስ ክነስተውዕሎ ግባኣና። መንፈሳውያን እንተኾይንና ምእንታና ክንብል ብክርስቶስ እንተ ናይ ብሓቂ ምስ ክርስቶስ ዝመስል ናብራ ተለና ኮይኑ፣ ዲያብሎስ ዘየልዕሎ መልኣኽ ዝነበረ ዝወደቐ መልኣኽ እዩ። ኩሎም ኣጋንንቲ ኣኪቡ ክቃወመና ክጅምር እዩ። ብኩሉ እዩ ዝቃወመና። የሱስ ግን ምሳና እዩ። ክብሪ ንኣምላኽ ይኹን። እምበኣር ኣሕዋተይ፣ ስደት ዘይመጻና፣ ብፍላይ ኣብ ዘለናዮ ሃገር፣ ሓንሳብ ሓንሳብ ከዕልሉና ከለዉ እዞም ጸዓዱ፣ ስለምንታይ ደኣ ንዓና ስደት ዘይመጻና ይብሉ። ጽንሕ ኢሎም ከዛርቡኻ ከለዉ ኸኣ፣ ሓዳሪ ጸሎት ተልካዮም እንታይ ይብሉኻ? ሓደ መዓልቲ ሓዳሪ ጸሎት ኢለዮም ሰሓቕ ሞይቶም። እንታይ ማለት እዩ ሓዳሪ ጸሎት ኢሎም? እንታይ ክትገብሩ ትሓድሩ ማለት እዩ ኢሎም። ክርስትያናት እኮ እዮም። ወላ ኣብ ዘመንና ወላ ኣባና ረኣይዎ ሕጂ ክንጸውም ኣብዛ ዓዲ ኮይንካ ጾምን ጸሎትን ዝበሃል፣ ወላ ምጽላይ፣ ወላ ምጻም ዘድሊ ኮይኑ እውን ኣይስምዓካን እዩ። ኣይኮነን ድዩ? መንፈሳዊ ነገር ዝገርመኩም፣ ንምንታይ ከም ንጸውም ንእሽተይ ክዛረብ እየ። ትማሊ ምስ ሓደ ሓው ስለ ዝዛረብ ነበርኩ፣ ኣብ ውሽጠይ ስለ ዝመጸት። ክንጸውም ከለና፣ ገርመኩም፣ ንሕና ኣብ ውሽጥና መንፈሳዊ ሰብ ዝበሃል ኣለና። ሓቀኛ ሰብ፣ መንፈሳዊ ኣዒንቲ ዘለዎ፣ መንፈሳዊ እዛን ዘለዎ። ንሱ እንተ ደኣ ዶሚኔት ክኸውን ኮይኑ፣ ብመንፈስ ክንምራሕ እንድሕር ኮይንና፣ ንጸውምን ንጽልን ማለት እዩ። በበሊዕኻ ክትድቅስ ከለኻስ እናሰገግካ ትመጽእ። ናተይ ትግርኛ እናሰገግካ፣ ስጋ ዶሚኔትድ ትኸውን፣ ፍሌሽ ኦሪየንትድ ትኸውን። ስጋ ኢኻ እዩ ዝመርሓካ። ሕጂ ድምፂ ዝሰምዖ ኩሉ ናይ ስጋ እዩ። ንቓል ኣምላኽ ከማን ብስጋ ኢኻ ትርድኦ። ፊደል ይኾነካ እሞ እናወፃእኻ፣ እናወፃእኻ፣ ምኽንያቱ ምስ መንፈሳዊ ዓለም፣ ምስ ናይ እግዚኣብሔር መንፈስ ዘለካ ርክብ ብጣዕሚ እናጠፍአ ይኸይድ እሞ ኣሰማምዓኻ ፍሉይ ኣይኮነን። ኢንፋክት፣ ሓቂ ሎማዓንቲ ክዛረበኩም እዩ። ኣምላኽ በዚ ማእኸል ሓልፍ ኣለኹ ክብሉኻ ከለዉ ሲ ኣበይ ኣሎ ደኣ ትብል። ሓቅኻ ኢኻ ማለት ስጋ ኣብ መንጎኻን ኣብ መንጎ መንፈስ ቅዱስን ኮይኑ መንፈስካ ሸፊንካዮ ስለ ዘለኻ። ኣብ ውሽጥና ዘሎ መንፈስ ኣምላኽ ግን ንሱ እናበርትዐ ብጾም፣ ብጸሎት። ጳውሎስ እንታይ ኢሉ መስለኩም? ንኻልኦት እናረባሕኩስ ንርእሰይ ድርቡይ ከይከውን ምእንቲ ንርእሰይ፣ ንስጋይ እሰቅዮን ኣግዝኦን ኣለኹ። ምኽንያቱ ስጋ ብሬክ ተዘይኮይኑ መንፈስ ኣይወፅእን እዩ። እጂ ኣብ ዘለና፣ መብዛሕትና ኣብ ዘለና ኣብዚ ሃብታማት ሃገራት፣ እቲ ክርስትና ባዕሉ ስጋውያን ክርስትያናት ገይርና። መንፈሳዊ ክርስትያን ምዃን ተሳኢኑና ኣሎ። ድምፂ ኣምላኽ እንሰምዕ፣ ብመንፈስ እንምራሕ፣ ንሓይሊ ጸልማትን ነጋንንትን ንስራሓቶም ብምሉኦም ነዕኑ ተንኸውን፣ ዲያብሎስ ምርኣኹሞ ሽዑ ስቕ ኢሉ ተርእየና። ዲያብሎስ ብኹሉ ከጽበልካ ክጅምር እዩ፣ ነገር ግን የሱስ ሰዓሪ እዩ። ቅዱሳን፣ መንፈሳዊ ኣዒንትና ክኽፈት ኣለዎ። መንፈሳዊ ኣእዛንና ክኽፈት ኣለዎ። ውሽጣዊ ሰምና ክብርታዕ ኣለዎ። ኣብ መጽሓፍ ቅዱስና ሓደ ንጉሲ ንውግእ ክወጽእ ምስ ደለየ ነቢ ክሓትት ደልዩ። ዳሕራይ ግን እንታይ ኢልዎ? ንጉስ ዮሳፋጥ ዝበሃል እንታይ ኢልዎ? ንመን ኢና ንሓት? በጃኻ እናሓቶ ተለና ነቢ ጸዋዓልና ኢልዎ። ንሱ ኸኣ እንታይ ኢልዎ? ኣሎ እባ ሓደ ነቢሲ ኢልዎ። ነገር ግን ግናኸ ንሱ ክፉእ እምበር ጽቡቕ ኣይዛረበለይን እዩ እሞ ኣነ እጸልኦ እየ ኢልዎ። እቲ ነቢ እግዚኣብሄር ዝበሎ እዩ ዝዛረብ። እሱ ግን ናቱ ክሰምዕ ደሊ፣ ንዕኡ ባህ ዝብሎ እምበር ንኣምላኽ ባህ ዝብሎ እዝኒ ይብሉን። ቅዱሳን፣ ደሓር እቲ ንጉስ ግን እንታይ ኢልዎ? ኣንታ ንጉስ፣ ከምኡ ኣይበል፣ እንታይ ደኣ እግዚኣብሄር ዘሊ ደኣ ንድለ እምበር ንዓኻ ባህ ዝብለካ፣ ንዓኻ ደስ ዝብለካ ጥራይ ክትሰምዕ። ደሓር ንሚክያስ ዝበሃል ነቢ ምስ ጸውዕዎ፣ ገና ብርሑቕ ክመጽእ ከሎ እንታይ ኢሎሞ? እቲ ቃል ከም በልኩም ከም ዘለዎ እስከ። ንሱ እቲ ንሚክያስ ክጽውዖ ዝኸደ ልኡኽ ከኣ ኣብለና። እንሆ፣ እቶም ነቢያት ከም ሓደ ኣፍ ኮይኖም ነቲ ንጉስ ጽቡቕ ይዛረብሉ ኣለዉ። ዘረባኻ ድማ በጃኻ ከም ዘረባ ሓደ ካብኣቶም ይኹን እዩ እሞ ጽቡቕ ተዛረብ ኢልዎ። ክሓቱኻ እዮም፣ እግዚኣብሄር እንታይ ይብል ኣሎ ክብሉኻ እዮም። ንስኻ ግን እቲ እግዚኣብሄር ዝብሎ ዘሎ ዘይኮነ ንሶም ክሰምዕዎ ዝደልዩ ስበኽ። እቲ ንዕኦም ባህ ዘብሎም እዛኖም ኣሳሒዎም ይብለና ቃል ኣምላኽ። ንዕኦም ደስ ዝብሎም ጥዑም ጥዑም ይጥዕሞም፣ ንኣምላኽ ግን ዘይጥዕሞም። ሓሳብ ኣምላኽ ዘይኮነሲ ሓሳብ ሰብ ንዕኦም ክሰምዕዎ ባህ ዘብሎም ንዕኡ ተዛረብ ኢልዎ። ንሱ ግን ህያው እግዚኣብሄር እዩ፣ እግዚኣብሄር ዝበለኒ ጥራይ እየ ክሰብኽ ክዛረብ ኢሉ። የሱስ ጎይታ እዩ። ደሓር እቲ ቃል እንታይ ይብለና? ኣንታ ሚክያስ ኢልዎ፣ ናብዚ ውግእ ክንወጽእ ደሊና እሞስ ኣብ ኢድና ክበና ድዩ እግዚኣብሄር ኢልዎ። እሱ ኸኣ ባህ ክብሎ ምእንቲ እወ ውጻእ ክበካ ኢልዎ። ተረዲእዎ ሽዑ። ሓቂ እባ ተዛረብ ምስ በሎ እግዚኣብሄር ከምዚ ይብል ኣሎ ኢልዎ። ሽዑ ክሰምዖ ዘይደሊ ቃል ክዛረብ ጀሚሩ። ቅዱሳን፣ ቃል ኣምላኽ ንዓና ምስ መንፈስ ኣምላኽ እንድሕር ደኣ ኣለኻ ኮይንካ፣ ካብቶም ክልተ ነገስታት እኳ ፍልልይ ትርኢ። እግዚኣብሄር ዝደልዮ ኣምላኽ ክመርሓና እናጸበና ከለና ናይ ልብና ትምኒት ኣለና ንሕና። ገጢሙኩም ዘሎ? ክንምርዖ ክንብል ከለና ንሃና ኣብ ልብና ዝሓዝናዮ ኣሎ ንኣምላኽካ ንሓቶ። ኦልሬዲ ክወዲናዮ ከለና ኣንታ እግዚኣብሄር ፈርማ በጃኻ ኣብዚኣ ይጽሊ ኣለኹ ከኣ ንብል። ጸሊና ተወዲእና እኮ ኢና እቶም ኣሕዋተይ፣ ብኻልኣ ናይ መርዓ ጥራይ ኮነ ኣብ ካልእ ኩሉ እንገብሮ ነገር ብምሉኡ ኣብ ልብና ዝወዳእናዮ ነገር እናሃለወ ከሎስ ክጽልየሉ ንብል። ግብዝነት ኣይኮነን እዚ? ክንሰምዖ ንደሊ ነገር ኣሎ። ኩሉ መዓልቲ ንዓናሲ ባህ ዝብለና ክንሰምዕ ንደሊ ንዓና። ስለዚ ዝገርመኩም ኣብ ዓለም ዘለዋ ማሕበራት ሎሚ መብዛሕትኡ ዘለናዮ ሃገራት እቲ ኣብ ምድሪ ዝገብርዎ፣ ኣብ መንግስቲ ዝገብርዎ ኣመራርሓ ኣብ ቤተ ክርስቲያን ከማን ከምኡ እዩ። ዴሞክራሲ ይበሃል። ኣብ መጽሓፍ ቅዱስና ክልተ ዓይነት ኣመራርሓ እዩ ዘሎ፣ ወይ ከዓ ኣብዛ ዓለም እቲ ሓደ ቴዎክራሲ ይበሃል፣ እቲ ሓደ ከዓ ዲሞክራሲ ይበሃል። ዲሞክራሲ ማለት ብዙሕ ዝመርሖ ማለት፣ ቴዎክራሲ ከዓ ኣምላኽ ባዕሉ ዝመርሖ ማለት እዩ። ስለዚ ናይ ገዛእ ርእሶም፣ ናይ ገዛእ ርእስና ነገር እናገበርና እናገበሩ ይኸዱ ስለ ዘለዉ ኣምላኽ ስደት ክመጾም ኣይክእልን። ዲያብሎስ ስቕ ኢሉ እዩ ዝሪኦም። ኣብዚ ኣብ ገላትያ ዘንበብኩልኩም ክፍሊ ኣብኡ ጴጥሮስ ከይተረፈ ብለና ቃል ኣምላኽ። እንጌራ ክበልዕ ምስ ጸንሐ፣ ዳሕራይ ግን ገለ ሰባት ስደት ዘምጽሉ ሰብ ምስ ረኣየ፣ ሰብ ግዝረት ፈሪሁ ኣግለሰ፣ ርእሱ እውን ፈለዮ። ጴጥሮስ ከይተረፈ ስደት ኣፍርሂዎ ምስ ረኣዮም ትስእ ኢሉ ከምዘ ዝጸንሐ ከልግስ ከሎ ቃል ኣምላኽ ይዛረበና። ቅዱሳን፣ እንታይ ክብል ደልየ ኣለኹ መስለኩም? እግዚኣብሄር ክጽውዓና ከሎ ከይሓበአ ከይሸፈነ፣ ኣብዚ ምድሪ እዚ ዝዓመጸት ምድሪ እያ፣ ዲያብሎስ ዝገዝኣ፣ ኣምላኽ እዛ ዓለም እዚኣ ዘናውጻ ዘላ ምድሪ ኢኹም ዘለኹም። ስለዚ ናተይ ተኾይንኩም ስደት ክበጽሓኩም እዩ። ስለዚ እንታይ ኢሉና? ቅድሜኹም ንዝነበሩ ነቢያት ቀቲሎሞም ሰጒጎሞም እዮም ኢሉ። ገለ ክፍሊ እስከ ካብ ብሉይ ኪዳን ከምጻልኩም፣ ነህምያ 9:26 እንታይ ይብለና? ንሳቶም ግና እምቢተኛታት ኮኑን ካባኻ ዓለዉን ኢሉ። ንሕግኻ ድማ ብድሕሪኦም ደርበይዎ። ነቶም ናባኻ ክምለሱ ዝመዓድዎም ነቢያትካ ቀተልዎም፣ ንኣኻ እውን ኣዝዮም ጸረፉኻ ኢሉ። እዚ ጎይታ እንታይ ዝብል ዘሎ? ነቶም ቅድሚኹም ዝነበሩ ነቢያት ቀቲሎሞም እዮም፣ ንዓኹም ከዓ ክቐትልኹም እዮም። ኣብ ሰማያት ግን ዓስብኹም ብዙሕ ኢሉ። ኣብዚ ምድሪ ከለና ኩሉ ብፍርናሽ ከይጽበይዎ፣ ንየሱስ ክትመስል ክትደሊ ከለኻ፣ ብፍርሃት ኣምላክ ክትነብር ክትደሊ ከለኻ፣ ጽድቂ ክትደሊ ከለኻ ዲያብሎስ ይቃወመካ እዩ። ካልኣይ ጥቕሲ እስከ ኣብ ኤርምያስ ምዕራፍ 26 ከም በልኩም። ኤርምያስ ብዙሕ መከራ ዝረኸበ እዩ። ኣብኡ ኣብዚ ክፍሊ እዚ ኤርምያስ ክንበየሎም ከሎ እቶም ህዝቢ እንታይ ይብሉ ነይሮም? እግዚኣብሔር ንግብፂ ህደሙ ክብሎም ከሎ ንጽናሕ ይብሉ። ጽንሑ ክብሎም ከሎ ከዓ ንግብፂ ይሃድሙ። ደሓር ሓደ ካብቶም ነቢያት ናይ ኤርምያስ ትንቢት ከም ዘለዎ መንፈስ ቅዱስ ስለ ዝበሎ፣ ስለ ዝተነበዮ ጸሊኦሞ። እቲ ንጉስ ከዓ ብና፣ ንሳቶም ድማ ንኡርያ ካብ ግብፂ ኣውፅእዎ፣ ንግብፂ ሃዲሙ ነይሩ። ናብ ንጉስ ኢያቃም ከዓ ኣምፅእዎ፣ ንሱ ድማ ብሰይፊ ወቕዖ፣ ሬስኡ እውን ኣብቲ መቃብር ማንም ህዝቢ ደርበዮ ይብለና። ነቲ ነቢ እኳ እዩ ሓቂ ስለ ዝተዛረበ። ኣብ ብሉይ ኪዳን ብዙሓት ብዙሓት ነቢያት ብሰይፊ፣ ብእምኒ፣ ብዝተፈላለየ መከራ ሓሊፎም እዮም። ኤርምያስ እውን ከምኡ ሓሊፉ፣ ብዛዕባኡ ብዙሕ ክዛረብ ምኸኣልኩ፣ ግን ደሓን ግዜ ስለ ዘይብለይ ክሰግሮ ይሕሸኒ። ሎማዓንቲ ግን ስደት ጥራይ ኣይኮንኩን ክዛረበኩም ደልየ ዘለኹ። ጎይታ እንታይ ኢሉ ኣሎ መስለኩም? ኣብ ምድሪ ስለ ጽድቂ ዝስደዱ ኩሎም ዓስቢ ኣለዎም ዝብል ቃል እየ ክብለኩም ደልየ ኣለኹ። ዓስቢ፣ ናና ዓስቢ ኣብ ሰማያት እዩ። ጎይታ ኣብ ሰማያት ዘዳለዎ ማእለያ ዘይብሉ፣ ብኣእምሮ ሰብ ዘይትስማዕ። ኢንፋክት ጳውሎስ ክዛረብ ከሎ እንታይ ኢሉ? የዒንቲ ዘይረእዮ፣ እዛን ዘይሰምዖ፣ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅሮም ኣዳለወሎም ይብለና። ኣምላኽ ንዓይ ንዓኻትኩምን ዘዳለዎ ነገር ኣብ ሰማያት ብቋንቋ ሰብ ክዝረብ ኣይከኣልን እዩ። ስለዚ ድማ ጳውሎስ እንታይ ኢሉ ኣብ ምዕራፍ 12 ካልኣይ ቆሮንጦስ፣ ሓደ ሰማይ፣ ሳልሳይ ሰማይ ከም ዝበጽሐ ሰሚዐ ኣለኹ ምስ በለ፣ ሳልሳይ ሰማይ ከይዱ ድማ ኣብኡ ኢሉ ብዘይንገር ቋንቋ ወይ ድማ ክግለጽ ዘይክእል ቋንቋ ርእዩ መጺኡ ኢሉ። ኣብ ሰማይ ዘሎ ቋንቋ፣ ኣብ ሰማይ ዘሎ ሕብሪ፣ ኣብ ሰማይ ዘሎ በረኸት ብምሉኡ በዚ ምድራዊ ቋንቋ ክግለጽ ኣይክእልን። እግዚኣብሔር ንዓና ዘዳለዎ ዓቢ ዓቢ ዓስቢ እዩ ኣሕዋተይ። ስለዚ ሎማዓንቲ ንእሽተይ መከራ በጺሕኒ፣ ክልተ ኣሕዋት ክዓረቕ ክብል ተላዒሎምኒ፣ ክልተ ኣሓት ኣብ መንጎ ክኣቱ ክብል ከምዚ ገይሮምኒ ኢልና ዝበጽሓና እግዚኣብሔር ዓስቢ ኣለዎ ኣሕዋተይ። ክንፈርሆ ይግብኣናኒ። ንሓውና ክንዕገሶ፣ ዓቕሊ ክንገብር ንሓፍትና። ክርስትያን ዓስቢ ኣለዎ። ኣብ ሰማያት ዓስብና ብዙሕ እዩ። መብዛሕትኡ እዋን ኣብዚ ምድሪ ስለ ንጽበዮ እዩ ሽግር። ኣብዚ ምድሪ ዓስቢ ናህና፣ ዓስብና ኣብ ሰማያት እዩ። ሓደ ናይ እግዚኣብሔር ሰብሲ ቀደም ኣብ ራሻ ሶሻሊስት ከለዉ ራሻ ማለት እዩ። ኣብ ገዝኡ መጺኦም ፈቲሾሞ ትራክት ረኺቦምሉ፣ ደሓር ኣሲሮሞ። ምስ ኣሰርዎ ኣብ ሳይበርያ ወሲዶም ኣብቲ ርሑቕ ማለት እዩ ናይ 5 ዓመት ብርቱዕ ጽኑዕ ማእሰርቲ ምስ ስራሕ ኣሲሮሞ። ኣብኡ ተኣሲሩ እናሃለወ ከሎ ግን መዓልታዊ ካብ ሙሉእ ዓለም ዘለዉ ክርስትያናት ደብዳቤ ስለ ዝፍቀድ ነበረ፣ ዳርጋ ብዓረብያ እዮም ዘምፅሉ ደብዳቤ። ምክንያቱ ካብ ሙሉእ ዓለም ዘለዉ ክርስትያናት ኣጆኻ እናበሉ ዘይፈልጥዎ እውን ካርዲ ዝልእኹሉ፣ ኣብቲ ገዛ መዓልታዊ ቁፅርን ስፍርን ዘይብሉ ካርድታትን ካልእ ኣጆኻ እግዚኣብሔር ምሳኻ ዝብልን መዓልታዊ ይመፆ ነይሩ። ንዕኡ ከንብብ ግዜ ከይተፈለጦ ወፂኡ። ደሓር ምስ ወፀ ናብ ገዝኡ ዝመፀላ መዓልቲ እውን ኣሕዋት ስለ ዝፈለጡ እቲ ገዝኡ ብዓብዪ ዳስ ሰሪሖም ልክዕ ከም ናይ መርዓ ገይሮም ሸላሊሞም ዘይሓሰቦ ተጸብዮሞ። ደሓር ደሓር ምስ ኣተወ እቲ ገዛ ከም መርዓ ልክዕ ከምኡ ተቐቢሎሞ፣ ዘሎ መግቢ ሰሪሑ ልክዕ ተሸላሊሙ ምስ ጸንሖ ገዝኡ ኣጸቢቖም ኣዕርዮም ኣቑሑቱ ቀያይሮም። እና እግዚኣብሔር ምሕረት ገይሩሉ ማለት እዩ። ተኣሲሩ እዩ መከራ ረኺቡ፣ ናቱ ዓስቢ ግን ስቲል ማለት እዩ። ኣብቲ ምድሪ ብዝረኸቦ እሱ ይኮነን ዓስቡ ነይሩ። ምናልባት ኣቑሑ ስለ ዝሃብዎ፣ ገለ ገንዘቡን ስለ ዝሃብዎ እሱ ይኮነን መጨረሽትኡ። ኣብ ሰማያት ብዙሕ ዓስቢ፣ ቁጽሪ ሰብ ዘይሰፍሮ ዓስቢ ስለ ዘለዎ ብኡ ክሕጎስን ባህ ክብሎን ይግብኦ እምበር በዚ ምድራዊ ነገር ክሕጎስ ኣይግብኦን እዩ። ካልእ ሰብኣይ ከዓ ንዕኡ ዝመስል፣ ገለ እዋን ነጊረኩም ይኸውን እየ፣ ተኣሲሩ ክወፅእ ከሎ ንዓመታት ዝኣክል ንእግዚኣብሔር ኣገልጊሉ ክምለስ ከሎ እሱ ድማ መዓልካ ዝብሎ ሰብ ደይብሉ። ኣብ ገዝኡ ሲ መዓልካ ዝብሎ የለ፣ ዝቕበሎ የለ፣ ፀብሒ ዝሰርሓሉ የለ፣ ገዛ ዘእትዎ ይብሉ። ኢንፋክት እዚ ሰብኣይ እዚ ን20 ዓመት ዝኣክል ኣብ ኣፍሪቃ ከይዱ ምስ ኣትማንን ምስ ገባብልን እናተባእሰ ወንጌል ዝሰበኸ ንብዙሓት ሃገራት ናብ ክርስቶስ ዘምፀ። ድሕሪ 20 ዓመት ግን እቲ እግዚኣብሔር ብኡ ዝገበሮ ብብዙሕ መከራ ሓሊፉ ክምስክር ኢሉ ናብ ዓዱ ናብ ኣሜሪካ ክምለስ ከሎ፣ ኣብ ኣሜሪካ ገና ክኣቱ ከሎ 60ታት ዓመተ ምህረት እዩ። ብመርከብ ስለ ዝኸደ እታ መርከብ ጠጠው ክትብል ከላ በቲ ፍኒስራ እንተረኣየሲ መዓት ህዝቢ ምስኡ ከዓ ኣጋጣሚ ሙዚቃ ባንድ ከዓ ነይሮም። ሙዚቃ ከዓ ባንድ ማርሽ ከዓ ገብሩ ምስ ረኣዮም እዚኦም ንዓዮም ኢሉ። ደይሓሰቦ ግን ለካ ኣብቲ ወደብ ፕሬዚደንት ናይ ኣሜሪካ መፂስ ንዑ ክቕበሉ እዮም እምበር ንዕኡ ተቐቢሎም እቲ ህዝቢ ሆ እንዳበለ ንዑ ሒዞሞ ከይዶም። ካብቲ ወደብ ውርድ ተበለሲ መዓልካ ዝብሎ የብሉ ገለ የብሉ። ከም ትፈልጥዎ ክኸይድ ከሎ ባልጃ ሒዙ ከይዱ፣ ሕጂ ግን መሸማዕ ሒዙ መፂ ማለት እዩ። መሸማዕ ሒዙ ናበይ ከም ዝኸይድ ኣይፈልጥን እዩ። ሓደ እኳ መዓልካ ዝብሎ ዘይብሉ፣ ሓደ እኳ ዝቕበሎ ዘይብሉ። ደሓር ኢሉ ኣብ መንደቕ ፅግዕ ኢሉ፣ ኣንታ እግዚኣብሔር ክንድዚ ተኣሚነካ ኣነ፣ ክንድዚ ዓመት ዝኣክል ብተኣማንነት ወንጌል ሰቢኸ፣ ክንደይ መከራ ሓሊፈ፣ ምስ ተመንን ምስ ገበልን ምስ ሓርገፅን እናተባኣስኩ ወንጌልካ ሰቢኸ፣ ብብዙሕ ማእሰርቲ፣ ብፆም፣ ብመከራ፣ ብዕርቃን ሓደ ዝቕበለኒ እንኳዕ ደኣ መጻኻ ኢሉ ዕምባባ ዝህበኒ ዘይብለይ። ሽዑ ጎይታ እንታይ ኢልዎ? ጎይታ ኣለዎ፣ ግን ጎይታ የሱስ ጎይታ እዩ። ዓስብኻ እኮ ኣብዚ ኣይኮነን ኢልዎ። ገዛኻ ክትመጽእ ከለኻ ክቕበለካ እየ ባዕለይ ኢልዎ። እዚ ገዛኻ ኣይኮነን፣ ገዛኻ እኮ ኣይኮነን። ኣብ ገዛኻ ዘየለኻ ናባይ ክትመጽእ ከለኻ መላእኽቲ ልኢኸ ኣይኮንኩን ዝቕበለካ። ኣነ ባዕለይ። ኣሕዋተይ ሕዙኒ ሎማዓንቲ። ኣብዚ ምድሪ እዚ ስደት ኣለና፣ መከራ ንእሽተይ ክበጽሓና ከሎ ልብናሲ ከመይ ከም ንጉይ ነፍሲ ወከፍና ፈልጦ እየ። ጎይታ ግን ስለ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም። ስለ ስመይ ክትብሉ እንተጸረፉኹም፣ ተሳደዱኹም፣ ስም ተውፅልኩም፣ ተሓጎሱ፣ ባህ እውን ይበልኩም። ኣዚኹም ተሓጎሱ፣ ኣብ ሰማያት ዓስቢ ስለ ዘለኩም። ኣሕዋተይ፣ ዓስቢ ኣብ ሰማያት ክንዲ ዝመከራ እናሓልፎ ኣብ ሰማያት ማእለያ ዘይብሉ። ስለዚ ድማ እዩ ጳውሎስ እንታይ ኢሉ? እቲ ሸዓ ዝሓልፍ ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ ኢሉ። እቲ ናይ ወጻኢ ሰብና እኳ እንተበስበሰ ውሽጥና ኣብ ጸጽባሕ ይሕደስ ኣሎ እሞ ስለዚ ኣይንሕልልን ኢና ኢሉ። እዚ ሕጂ ዝሓልፍ መከራ፣ ንእሽተይ ዝመጸና መከራ፣ ማእሰርቲ ኹን መከራ ኹን ጸበባ፣ ብፍላይ ንዓና ሓመዩና፣ ጸልኡና፣ ስጎጉና፣ ገለ መለ ይገርመኩም። እዚ ግን ሕጂ ክሓልፍ ምድራዊ እዩ። ኣብዚ ምድሪ ብዙሕ ነገር ትሓልፍ ኣለኻ፣ ግዜያዊ እዩ። ዘለኣለማዊ ዝኾነ ቤት ከም ዘለካ፣ ኣብቲ ዘለኣለማዊ ቤት ኣብኡ ማእለያ ዘይብሉ ቁጽሪ ብኣእምሮ ሰብ ዘይፍለጥ ኣእምሮ ንሕና ክንዛረቦ ዘይንኽእል ዘይንበጽሖ ኣብ ኣዒንቲ ሰብ ዘየለ ኣብ ልቢ ሰብ ዘየለ እግዚኣብሔር ንዓኻ ኣዳልይዎ ኣሎ፣ ንዓኺ ኣዳልይዎ ኣሎ። ቃል ኣምላኽ እንታይ ይብለና መሰለኩም? ሙሴ ድማ ናብታ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ ይብለና። ኣብቲ እንዳ ፈርዖን ኮይኑ ምስኦም ክነብር ይኽእል ነይሩ እዩ። ስጋ እንዳበልዐ፣ ብርጭቕ እንዳበልዐ፣ ጽቡቕ ነገር እንዳበልዐ፣ ብባሮት እንዳተገልገለ፣ ሙሴ ግን ናብታ ዓስቢ፣ ሎሚ ዓስቢ ክንጥምት ግባኣና። ሰብ መከራ፣ ካብ መከራ መብዛሕትኡ እዋን መከራ ኢና ኣቮይድ ንገብር ዝበልኩም ዓንተ ወይ ትማሊ ተማሃርናዮ። ዕርቂ እንተ ደኣ ኮይኑ፣ ክልተ ኣሕዋት ተባኢሶም እንተ ደኣ ጸዊዖምና፣ ብኸም ገለ ጌርና፣ ምኽንያቱ ንዓና ከማን ክግምጠሉና ክእሉ ኢና ንፈርህ። ናባና ክግምጠሉ ኢልና ከም ገለ ጌርና ኢና ንጎጽ። ገርመኩም፣ ክርስትያን ግን ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ብኻልእ ኣዘራርባ መከራ ክበጽሓና ክእል እዩ። ክጸርፉና ይኽእሉ እዮም፣ ክለዓሉና ይኽእሉ እዮም፣ ክልወጡና ይኽእሉ እዮም፣ ስም ከውፅልና ይኽእሉ እዮም፣ ብዛዕባና ብዙሕ ክፉእ ክዛረቡ ይኽእሉ እዮም። ነቲ ዓስቢ እንድሕር ጠሚትና ዝገርመኩም፣ ናብቲ ዓስቢ ክንጥምት ግባኣና፣ ናብቲ ዓስቢ። ኣብዚ ምድሪ ዘሎ ድላይና ንኹን ኣሕዋተይ፣ ንግዚኡ ምስኦም ከነማሳምስ ከለና ዝገርመኩም ሓላፊ እዩ። ምስኣቶም ዘይኮንና ክንከውን ከለና፣ ብብዙሕ ነገር ክንጨማለቕ ከለና፣ ብሓላፊ ነገር ነቲ ናይ ሰማይ ክብሪ ንሸጦ ኣለና ኣሕዋተይ። ስለዚ ነቲ ዓስቢ ንጠምቶ፣ እቲ ኣብ ሰማያት እግዚኣብሔር ንዓና ዘዳለወልና ብእምነት ነስተውዕሎ። ክርስትያን ነዚ ኣብ ምድሪ ዘሎ ፈተና ኣቮይድ ክገብሮ ዝፍትን ነቲ ዓስቢ ምጥማት ምስ ዝስእን እዩ። ጎይታ እንታይ ኢልዎ ምስልኩም ኣብ ራእይ ዮሃንስ? ነቲ ዝመጸካ መከራ ኣይትፍርሃዮ ኢሉ። ጎይታ ባዕሉ እኳ እዩ። ክሳዕ ሞት እሙን ኩን እሞ ኣነ እውን ኣኽሊል ህይወት ክህበካ ኢሉ። ነቲ ዝስዕር ምሳይ ኣብ ዝፋነይ ክቕመጥ ክህቦ ኢሉ። ገርመኩም፣ ጎይታ ዘዳለወልና ንዓና ናይ ሰብ ሽልማት ኣይኮነን፣ ምድራዊ ኣይኮነን፣ ሰማያዊ እዩ። ስለዚ ድማ እዩ ነቲ ዝመጸካ መከራ ኣይትፍርሃዮ። መከራ ከፍርሃና ከሎ ትሪእዎ ኣለኹም። መከራ ከይመጻና ምእንቲ ሰባት ከይብሉና፣ ከይጸርፉና ኣቮይድ ክንገብር ኢና ንውዕል። ጎይታ ግን እንታይ ኢሉ? ንገሌኻትኩም ናብ ቤት ማእሰርቲ ክድርብይኹም እዮም ኢሉ። ነቲ ዝመጸካ መከራ ግን ኣይትፍርሃዮ፣ ክሳዕ ሞት እሙን ኩን ኢሉ። ቅዱሳን፣ ንዓና ዓለም ክትጸልኣና ከላ ንጎይታ ቅድሜና ጸሊኣቶ እያ። ንዓና ከይቅበሉና ከለዉ ቅድሜና ንጎይታ ጸሊኦም እዮም። ዓለም ግብራ ጸልማት እዩ። ስለዚ ብርሃን ኣይትፈቱን እያ። ብርሃን ክመጽእ ከሎ ክቐልዓ እዩ፣ ክፍኣታ ስለ ዝቐልዓ ንብርሃን ኣይትፈቱን እያ። ሰባት ግብሮም ክፉእ እዩ ኢልዎም። ግብሮም ምእንቲ ክቅላዕ ንስኻ ብርሃን ኢኻ። ብርሃን ክትመጽእ ከለኻ ንስኺ ብርሃን ኢኺ፣ ክጸልኡኻ እዮም። ግዜ ይኸይድ ስለ ዘሎ እናጎየኸ እየ። ከዘክረኩም ዝፈቱ እዚኣ፣ መብዛሕትኡ እዋን ንዓና ዘሽካዓና እንታይ ኣሎ ምስለኩም ብሩኻት? ብፁዓን ክብል ከሎ ቃል ኣምላኽ ወይ ድማ መንግስቲ ሰማያት ናቶም እያ ክብል ከሎ ስለ ጽድቂ ዝስደዱ ጥራይ እየ ዝብል ኣለኹ፣ ቃል ኣምላኽ ዝብል ኣሎ። ሓንሳብ ሓንሳብ ስራሕ ደንጒኻ ተኣቲኻ ሓለቓ ካብ ስራሕ እንታይ ገብረካ ክእል እዩ? ይሰጎካ። ሽዑ ስደት መጺኣትኒ ተልካ ስደት ኣይኮነን፣ ስለ ጽድቂ ኢና ንብል ዘለና ማለት እዩ። ብዝተፈላለየ ናይ ገዛእ ርእስና ድኻም ነምጽኦ ነገር ብዙሕ ኣሎ። ንዕኡ ኣይኮንኩን ዝዛረብ ዘለኹ። ብድኻምና ብናህና ነገር እነምጽኦ ሽግር ኣሎ፣ ብዙሕ ሽግር ንኣትዎ ኣሎ። እሱ ኣይኮነን ቃል ኣምላኽ ብፁዓን እዮም ዘብሎም። ንሕና ኸዓ መብዛሕትኡ እዋን እቲ ባዕልና ብድኻምና እነምጽኦ፣ ባዕልና ናብ መከራ ንኣትዎ፣ ንዕኡ ስደት መጺኒ ኢልና ነንብበሉ ከይንህሉ፣ ንዓና ዝብል ዘሎ ቃል ኣምላኽ ስለ ጽድቂ፣ ስለ ጎይታ። ሃዋርያ ጴጥሮስ እንታይ ኢሉ? ሓደ ካባኻትኩም ከም ቀታሊ ወይስ ከም ሰራቒ ወይስ ከም ገባሪ እከይ ወይ ከዓ ነገር ካልኦት ከም ዝጽንብር ኮይኑ መከራ ይጽገብ። ከም ክርስትያን መከራ ዝጸገበ ግና ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር ኢሉ። ከም ክርስትያን፣ ክርስትያን ስለ ዝኾነ፣ ናይ ኣምላኽ ስለ ዝኾነ፣ ዝመጻና ጽድቂ እሱ እዩ መንግስቲ ሰማያት ናህና ዘበለና ማለት እዩ። ብድኻምና፣ ብዘይፍልጠትና፣ ብሓጢኣትና እናኣትዎ ብምሉኡ ብጽእና የምጽእን እዩ። ብጽድቂ ዝስደዱ ግን ክሕጎሱ ባህ ክብሎምን ይግብኦ ኢሉ ቃል ኣምላኽ። ስለ ጎይታ ክኸውን ከሎ ቅልጥፍ ኢለ ክውድእ ኢለ ዝጎይ ዘለኹ። ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ ባህ እውን ይበልኩም ዝብል ዘሎ ቃል ኣምላኽ ስለ ጽድቂ፣ ስለቲ ቃል ኣምላኽ፣ ስለቲ ቃል ክመጻና ከሎ መከራ እሞ ክንጽመሞ ከለና፣ ብብዙሕ ነገር ክንሓልፍ ከለና፣ ስለቲ ቃል ኣምላኽ ዋጋ ክንከፍል ከለና፣ ናብቲ ዓስቢ እናጠመትና ዋጋ ጸርፊ ክርስቶስ ከም ኣዝዩ ሃብቲ ክንቆጽሮ ከለና፣ ናይ ብሓቂ ስለ ጽድቂ ክንስደድ ከለና ኣብ ውሽጥና ንሕጎስ። ግርመኩም፣ መጽሓፍ ቅዱስ እቶም ስለ ጽድቂ ዝስደዱ ብፁዓን እዮም ክብሎም ከሎ፣ ሕጉሳት ክብሎም ከሎ ቃል ኣምላኽ ተሪኢኹሞ፣ ጴጥሮስን ዮሃንስን ድማ ብለና ምስ ገረፍዎም፣ ምስ ቀጥቀጥዎም፣ ምስ ኣፈራርህዎም፣ ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ስለ ስሙ ካብ ቅድሚቶም ዋዕላ እናተሓጎሱ ኸዱ። በቃ ባህ እናበሎም። ሕጂ ገርመኩም፣ ምኽንያቱ ስለ ስሙ ኣብ ሰማያት ዓስቢ ስለ ዘለዎም። ስለ ሰማይ መከራ ክበጽሓኩም ከሎ ኮሪ ይበለን። ዝገርመኩም፣ ጓሃይ ይበለን፣ ባህ ይበልኩም፣ ተሓጎሱ፣ ኣዚኹም ተሓጎሱ። ቅጥቅጥ ኣቢሎሞም ወይ ከዓ ጸሪፎሞም ኣፈራሪሆሞም ሲ እናተሓጎሱ ክብርና እልል እናበሉ ኸይዶም። ምኽንያቱ ዓስቢ ኣለዎ። ጴጥሮስ ብፍላይ ተመክሮ ስለ ዘለዎ እንታይ ኢልዎም ክጽሕፈሎም ከሎ፣ መከራ እንተመጸኩም ሲ ኣጆኹም ኢልዎም። ብምግላጽ ግርምኡ ድማ ክትሕጎሱ ባህ ክትብሉ ኢኹም እሞ ብመከራ ሲ ኣይትሕፈሩ፣ ባዳ ይበልኩም። ምእንቲ ስም ክርስቶስ እንተጸረፉኹም ኢሉ፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እሞ ብፁዓን ኢኹም። ስለ ስም ክርስቶስ ክጸርፉና ከለዉ፣ ክዋግኡና ከለዉ፣ ብዙሕ ነገር ክፉእ ክገብሩና ከለዉ ባህ ክብለና ይግብኦ፣ ብቑዓት ስለ ዝኾንና። እቲ ቃል መንፈስ ኣምላኽ ኣባኻትኩም ይሓድር ስለ ዝኾነ ብኣኣ ንእሽተይ ዛሪበ ክውድእ እየ። ኣብቲ ቃል ሕጂ እንታይ ኢሉ ዘሎ ጎይታ ምስለኩም? ስለ ጽድቂ ዝስደዱ ኩሎም መንግስቲ ሰማያት ናቶም እያ ኢሉ። ሕጂ መንግስቲ ሰማያት ናቶም እያ። መንግስቲ ሰማያት ክብል ከሎ ከዓ እቲ ንጉስ ኣብ ዘለዎ እታ መንግስቲ ኣላ ማለት እዩ። ብኻልእ ኣዘራርባ እቲ ንጉስ ኣብ ዘለዎ ውግእ ክሓልፉ ከለዉ፣ ክጭነቑ ከለዉ፣ ክበኽዩ ከለዉ፣ ቃንዛ ክሓልፉ ከለዉ ኣምላኽ ምስኦም ኣሎ። ሎሚ ቅዱሳን ስለ ክርስቶስ ክነሓልፍ ከለና መከራ ኣምላኽ ምሳና እዩ። ደቂ እስራኤል ድማ ብለና ብብዙሕ ጸበባ ክሓልፉ ከለዉ እግዚኣብሔር እንታይ ኢሉ? ጸበባ ህዝበይ ሰሚዐ ኢሉ። ስለዚ ካብ ኢድ ግብፃውያን ከድሕኖም ወሪደ ኣለኹ ኢሉ። ነፍሱ ከዓ ብመከራ እስራኤል ተጨነቐት ኢሉ መሳፍንቲ 10:16። ይጎይ ኣለኹ ሰዓት ስለ ዝኸደ። መእሰሪ እምበኣር ክሕዝ ሕጂ። ቅዱሳን፣ ስለ ክርስቶስ መከራ ክረኽበና ከሎ እታ መንግስቲ ናሃና ትኸውን። ብኻልእ ኣዘራርባ እቲ ንጉስ ምሳና ይኸውን። ናይ እግዚኣብሔር ህልውና ምሳና ይኸውን። ኣምላኽ ብህላውነቱ ናይ እግዚኣብሔር መንግስቲ ክንኣትውን ክንወፅእን ከለና ክብሪ ኣምላኽ ኣብ ዙርያና ይኸውን። ናይ ብሓቂ ብጽድቂ ስደት ክበጽሓና ከሎ ክብሪ ኣምላኽ ኣብ ከባቢና ክፍለጠልና ከሎ፣ ገርመኩም፣ ጴጥሮስን ዮሃንስን ስደት ምስ መጾም ድሕሪ ስደት ኣገልግሎቶም ረኣይዎ ኢኹም። እቲ ኣብኦም ዝነበረ ክብሪ ወሲኹ። እታ መንግስቲ ስለ ክርስቶስ ስለ ጽድቂ ክንስደድ ከለና ናይ እግዚኣብሔር መንግስቲ ኣባና እናዓበየት እናዓዘት ኣብ ህይወትና ማለት እዩ። ኣብ መጽሓፍ ቅዱስና ሃዋርያት ረኣይዎ ኣብ ምዕራፍ 4 ስደት ምስ መጾም ኣብ ምዕራፍ 5 ኢንፋክት ብድሕሪኡ ረኣይዎም ከገልግሉ ከለዉ ጴጥሮስ ጽላሎቱ ከይተረፈ ብለና። ምስ ኣፈራርህዎም ስለ ክርስቶስ ስለ ጽድቂ መከራ እታ መንግስቲ ሪል ብድሕሪኡ ምዕራፍ 5 ረኣይዎ። ሃናንያን ሰጲራን ድማ ገንዘብ ኣቐሚጦም ብለና ሓቢኦም። ኣብቲ ጴጥሮስ ዝነበሮ ኣብኡ እታ መንግስቲ ነይራ። ሪኢኹም? እታ መንግስቲ ሪል ነይራ። ንጴጥሮስ ክዛረቦ ከሎስ ንኣምላኽ ይዛረቦ ነይሩ። እታ መንግስቲ ስለ ክርስቶስ ዝሓልፍና፣ ስለ ጽድቂ ኣምላኽ መከራ ንረኽቦ ኩሉ መንግስቲ ኣምላኽ፣ ክብሪ ኣምላኽ ኣብ ህይወትና ይደምቕ። ኢንፋክት ተዋጊኡ ደፊኡ ከውድቐልና ዝኽእል ሓይሊ የለን። ጥራይ እቲ ምኽንያት ስለታ መንግስቲ፣ ስለ ጽድቂ ኣምላኽ ክኸውን ይግብኦ ስደትና። ኣብ መጽሓፍ ቅዱስና ኣብ ዳንኤል ሳልሳይ ምዕራፍ ረኣይዎ ኢኹም። ሰለስተ መንእሰያት ኣይንሰግድን ምስ በሉ ንጣዖት፣ እቲ ንጉስ ነቲ ሓዊ ብሸውዓተ ዕጽፊ ኣንድድዎ ኢልዎም። ምስ ኣንደድዎ፣ ደሓር ክድርብይዎም ከለዉ፣ እቶም ዝደርበዩ፣ እቲ ሓዊ ካብ ምብርትዑ ዝተላዕለስ፣ ነቶም ዝደርበዩስ በሊዕዎም እብለና፣ ቀቲልዎም። ንሳቶም ግና ኣብቲ ውሽጢ ምስ ኣተዉ፣ ናቡከደነጾር እንታይ ኢሉ መስለኩም? ኣቱም ሰባት፣ ክልተ ሰብ ኢና ደርቢና ኢሎም። ሰለስተ ኢሎም። ብርግጽ ኢሎም። እወ። ኣነ እሞ ኣርባዕተ ርኢ ኣለኹ። እቲ ሓደ ድማ ወዲ ኣምላኽ ይመስል። ስለ ክርስቶስ መከራ ክረኽበና ከሎ ወዲ ኣምላኽ የሱስ ክርስቶስ ምሳና እዩ፣ ኣሕዋተይ። ኣብ ቤት ማእሰርቲ፣ ኣብቲ ጸበባ፣ ኣብቲ ሕማቕ ዝመስል እግዚኣብሔር ጎይታ ምሳ ኣጆኻ ኣብለካ። በይንኻ ኣይኮንካን። ክጸበካ ከሎ፣ ስለ ስሙ መከራ ክትጸግብ ከለኻ፣ ንሱ ባዕሉ እንታይ ኢሉ ኣሎ? ኣይሓድገካን ኣይጥንጥነካን፣ ከቶ እውን ዕሽሽ ኣይብለካን ኢሉ። እግዚኣብሔር ስለ ስሙ፣ ስለ ጽድቂ መከራ፣ እታ መንግስቲ ኣብ ህይወትካ። ኩሉ ሻዕ ዝገርመና ፓራዶክስ ወይ ድማ ብፍላይ ሃዋርያት ደብዳቤ ክጽሕፉ ከለዉ፣ ኣብ ቤት ማእሰርቲ ኣብ መቑሕ ኮይኖም እናተሳቐዩ ከለዉ፣ ተሓጎሱ ክብሉ ከለዉ፣ እንታይ መስለኩም? ኣብ ውሽጦም ዝጸናንዖም፣ ኣጆኻ ኣለኻ፣ ድምፁ እናሰምዑ፣ ክብሩ እናረኣዩ ኣብቲ ቤት ማእሰርቲ ስለ ዝቕመጡ፣ ነቶም ደገ ዘለዉ ከጸናንዕ ዝኽእል ሓጎስ ኣለዎም። ብፁዓን እዮም ኣሕዋተይ። ንዓይን ንዓኻትኩም መከራ ክንሓልፍ ከለና፣ ስለ ጽድቂ ክርስቶስ ጥራይ ይኹን እምበር፣ መንግስቲ ኣምላኽ ኣብ ህይወትና ትዓዝዝ። ብኻልእ ኣብ ውሽጥና ዘሎ ወሓዚ ሰላም፣ ወሓዚ ሓጎስ። ቃል ኣምላኽ ብለና፣ ጳውሎስ ብዙሕ ስደት ምስ መጾ፣ ምስ ሰጎግዎ፣ ብለይቲ ጎይታ ከኣ ለይቲ ብራእይ ይብለና፣ ንጳውሎስ ተራእዮ እሞ፣ እዛ ከተማ እዚኣ ብዙሕ ህዝቢ ስለ ዘሎኒ፣ ተዛረብ ደኣ እምበር፣ ስቕ ኣይትበል፣ ኣነ ምሳኻ እየ። መከራ እኮ ክመጾ እዩ፣ ኣነ ምሳኻ እየ። ክፉእ ክገብረካ ዝቐርበካ የልቦን፣ ኣይትፍራህ በሎ ብለና። እናጸናንዐ፣ እቲ ዝዛረቦ ዘሎስ ጎይታ እዩ። ድሕር ኢልኩም ተሪኢኹሞ፣ ኣብቲ ማዕበል፣ ኣብቲ ባሕሪ እናኸደ ከሎ፣ 14 መዓልቲ ዝኣክል ከይረኣዮ፣ ብጥሜትን ብጸልማትን ብፍርህን እናተጓዕዙ ከለዉ፣ ኩሎም እናተናወጹ ከለዉ፣ በዛ ለይቲ እዚኣ መልኣኽ ኢሉ ጀ ኣነ እዚ ናቱ ዘገልግሎ ኣምላኸይ ኣብ ጥቓይ ደው ኢሉ ብለና። ይገርመኩም፣ መንፈሳዊ ሰብ እዩ። መላእኽቲ እዚ ትሪኦ፣ መንግስቲ ኣምላኽ እዚ ኣክቲቭ እዩ ኣብቲ ከባቢ ጳውሎስ ዘለዎ። ስለ ክርስቶስ መከራ ንጸግቡ ክብሪ ኣምላኽ ኣብ ዙርያኦም እዩ፣ ኣሕዋተይ። ብስመይ ጸዊዕኒ ጳውሎስ ኣብ ቅድሚ ቄሳር ደው ክትብል ኢኻ ኢልኒ ኢሉ። እንሆ እቶም ምሳኻ ዘለዉ ክሳብ ኩሎም እውን ኣብ ኣምላኽ ሂበካ ኣሎ። ኣይትፍራህ በለኒ። ቅዱሳን፣ ስለ ጎይታ መከራ ክንጸግብ ከለና በይንና ኣይኮንናን፣ ኣምላኽ ምሳና እዩ። ናይ እግዚኣብሔር ክብሪ ኣብ ህይወትና፣ ኣብቲ ከባቢና ብምሉኡ ክብሪ ኣምላኽ። ስለ መከራ ዝጸግቡ ኣሕዋትን ኣሓትን ተሪኢኹሞም የጸናንዑኻ። ኣብዚ ማእኸልና ኣላ ሓንቲ ሓፍትና፣ ከምዚ ክብል ኣይኮንኩን፣ ግን እቲ ምስክርነት ክሰምዖ ከለኹ ምስቲ ቃል ኣምላኽ ስለ ዝኸይድ ውሽጠይሲ፣ ሓንቲ ሓፍቲ ተኣሲራ ኣላ፣ ኣብ ክንደይ መከራ ኮይናሲ ክድወላ ከሎሲ፣ ኣነ ክጽልየልኩም፣ ንሕና ጽቡቕ ኢና ዘለና፣ ኣርእስቲ ጸሎት ተለኩም፣ ምኽንያቱ ኣብኡ ክብሪ ኣምላኽ ኣሎ። እግዚኣብሄር ዝሓድግ ከይመስለኩም፣ ኣምላኽ ንናቱ ይሓድጎም እዩ። እግዚኣብሄር ቀረብኦም እዩ። ገርመኩም፣ ኣምላኽ ደርቢሲ ስቕ ኢሉ፣ እግዚኣብሄር ብማዕበል ምስ ትሓልፍ ምሳኻ ኢሉ፣ ብሓዊ ምስ ትሳገር ምሳኻ፣ ሃልሃልታ ኸኣ ኣይክህምኸካን እዩ ዝበለ ጎይታ። እግዚኣብሄር ስለ ጽድቂ ዝስደዱ ብምሉኦም ኣብቲ ዘለዎም ጸበባ ዝመስል፣ መከራ ዝመስል፣ ደጊኦም እኳ እንተበስበሰ ኣብ ውሽጦም ኣብ ጸጽባሕ ይሕደስ። ክብሪ ንኣምላኽ ይኹን። ውሽጦም ኣብ ጸጽባሕ ሰላሞም፣ ከም ናህና ሰላም ዘለዎም፣ እዚ ኣብዚ ዘሎ ሰላም ዘለዎ ኣሎ ድዩ ማለት፣ ብሓፈሻ ኣብቲ ዓለም እዩ ማለት እየ። ምስ ገንዘቦም ኣብኡ ዘሎ ኣብ ውሽጦም ዝፈልቕ ማእለያ ዘይብሉ ሰላም። ነቲ ዓስቢ እናጠመቱ፣ ኣብ ሰማያት ዘሎ ዓስቢ እናጠመቱ፣ እቲ ዓስቢ ኣብ ሰሰዓት እናወሰኸ፣ እናወሰኸ፣ ኣእምሮ ዝሓልፍ፣ ኣብ ውሽጦም ዘሎ ሓጎስ እናበዝሐ፣ ክብሪ ኣምላኽ እናወሰኸ እዩ ዝኸይድ። ቅዱሳን፣ መከራ ክንፈርሆ ይግባኣና እዩ። ገለ በጺሕኒ፣ ደፊኦምኒ፣ ስልኪ ደወሉለይ፣ እንታይ ክበሃል እዩ? ሓሜናኒ፣ ተዛሪበን ብዛዕባይ፣ ነልቅስ፣ ገለ መለ፣ ስደት እዩ እዚ? ስደት እዩ እዚ? ስለ ጽድቂ ዋጋ ክንከፍል ከለና፣ ስለ ጽድቂ፣ ስለ ጽድቂ ኣሕዋተይ። ምስቲ ሰባት ዝሓልፍዎ ብዙሕ ምነገርኩኹም ኣሕዋተይ፣ ብዙሕ፣ ብዙሕ መከራ ዝሓልፍዎ ካብ ኣእምሮ ዝሓለፈ። ናይ ዕብራውያን ጸሓፊ፣ እዛ ዓለም እዚኣ ንዕኦምስ ብቕዕቲ ነበረትን ኢልዋ። ንጻድቕ እኮ እዛ ምድሪ እዚኣ እኮ ብቕዕቲ ኣይኮነትን እኮ ክነብራ እኮ ኣሕዋተይ። ብቕዕቲ ከም ዘይኮነት ሪኦምሲ፣ ገሊኣቶም ተመጊዞም፣ ገሊኣቶም ተወጊሮም፣ ገሊኣቶም ተሰይፎም። ኣብ ታሪኽ ዝገርመኩም፣ ገሊኣቶምሲ ንመጽሓፍ ቅዱስ ስለ ዝተርጎሙ ጥራይ፣ መጽሓፍ ቅዱስ ናብ እንግሊዝኛ ተርጉምኩሞ ተባሂሎም ብሓዊ ዝተቓጸሉ፣ ኣብ ዘይቲ ውዑይ፣ ውዑይ ጠጢቖም ዘይቲ ኣብ ዘይቲ ዘእተውዎም። ከምዚ እኮ እዩ ወንጌል ናባና ክበጽሕ ከሎ እኮ ኣሕዋተይ፣ ብዙሕ፣ ብዙሕ ዋጋ እኮ እዩ ተኸፊልዎ። ብዙሕ ህይወት ሰባት ተኸፊልዎ። ሓደ ታሪኽ ከንብብ ከለኹሲ ገለ ኣሕዋት እዮም ኣመንቲ ወንጌል ክሰብኩ ኢሎም ናብ ሓደ ፍልይ ዝበለ ትራይብ፣ ጎሳ ድየ ክብሎ ወይ ከዓ ብሄር ከይዶም። እቲ ብሄር ድማ ናይ ገዛእ ርእሱ ኣምልኾ ስለ ዝነበሮ ዝቐርቦም ሰብ ኣይፈትዉን እዮም። ክትርእይዎም ትኽእሉ ኢኹም። እቶም ኣሕዋት ሕጂ እናኸዱ ምስ ረበሽዎም ተቋጺሮም ምስኦም ኣብቲ ቆጸራ ግን እቲኣቶም ክቐትልዎም መጺኦም፣ እቲኦም ከዓ ወንጌል ክሰብኩሎም መጺኦም። ደሓር ምስ ረኸብዎም ብቐስትን ገይሮም ነቲ ሓደ ብፍላይ 50 ቀስቲ ኣብ ኣካላቱ ኣብ ከብዱ 50 ቀስቲ እትዮምሉ። ማንቲክ እናገበሩ፣ ማንቲክ እናገበሩ። እሱ ግን ንጎይታ፣ ስም ጎይታ እናጸውዐ፣ ደርበይሉ እናሰንደወ፣ እናሰንደወ። ኣብኡ ድማ መይቱ ማለት እዩ። ተዓስቢ እናጠመተ መይቱ። እቶም ብሄር ግን ዝገርመኩም፣ ሰበይቱ ግን ክልቲኦም ከምኡ ኮይኖም፣ እተን ኣንስቶም ግን ሰብኡትና ዝጀመርዎ ክንውድኦ ኢና ኢለን። ከይደን ንሳተን ወንጌል ሰቢኸን፣ በቲ ደሞም፣ በቲ መከራኦም ኣትየን፣ ነታ ብምሉኣ ዝነበረት ብሄር ናብ ጎይታ ኣምፂኖም። ጎይታ እቲ ደም ናቶምሲ፣ ክገርመኩም ኣሕዋት፣ ደም ክሓልፍ ከሎ መከራ፣ ብናህና መከራ፣ ብናህና ፀርፊ፣ ብናህና ሳጓ፣ ብናህና ጥፍኣት፣ እንድዒ ሰባት ዝድሕኑ እንድሕር ኮይኖም፣ ሰባት ናብ ክርስቶስ ዝመፁ እንተ ደኣ ኮይኖም፣ ሰባት ዝፀናንዑ እንድሕር ኮይኖም፣ ሰባት ዝናገፉ እንድሕር ኮይኖም፣ ኣብ ሰማያት ድማ ዓስብና ብዙሕ እዩ። ስለዚ ኢና ንሕጎስ ዝግብኣና። ስለዚ ድማ እዩ ሃዋርያ ጳውሎስ ንሰብ ፊልጲ እንታይ ኢልዎም? ብጎይታ ተሓጎሱ። ምክንያቱ ጳውሎስ ክሪኦ ከሎ ነቲ ዓስቢ ይጥምት እሞ ይሕጎስ። ከምቲ ዝበልኩኹም ክልተ ነገራት ክጠቅስ። እስጢፋኖስ ብእምኒ ክወግርዎ ከለዉ ሰማያት እያ ወሪዳት፣ ሰማያት ተኸፊቱ ይብለና። ሰማያት ሲ ኣብ ክልተ ጋዕ ኢሉ ተኸፊቱ። ኣብ ታሪኽ ተሰሚዑ ይፈልጥ፣ እዚ ሰማያት ግን ተቐዲዱ ይብለና። ኣብቲ ናይ ሰማያት ክብሪ ድማ እግዚኣብሔር ኣቦ ኣብ ዝፋኑ፣ የሱስ ክርስቶስ ከኣ ካብ ዝፋኑ ሓፍ ኢሉ። ኣብ መጽሓፍ ቅዱስና ኣብ ወላ ሓደ ቦታ የሱስ ደው ኢሉ ይፈልጥን እዩ። ኣብ የማን ኣምላኽ ተቐሚጡ ኣሎ እዩ ዝብል። ኣብዚ ቦታ እዚ ግን እስጢፋኖስ ይመጽእ ኣሎ። እስጢፋኖስ ይትንስእ ኣሎ። ስለ ጽድቂ ዝስደዱ መንግስቲ ኣምላኽ ናቶም እያ። የሱስ ክርስቶስ ካብ ዝፋኑ ሓፍ። ንጎይታ እስኪ ክብሪ ሃብዎ። ንዓና ዘለና ማእለያ ዘይብሉ ክብሪ ኣለና ኣሕዋተይ። ንስጢፋኖስ ክቕበሎ እዩ ዝመስል፣ ምክንያቱ የሱስ ኩሉ ሻዕ ኮፍ ምስ በለ እዩ። ሕጂ ግን እስጢፋኖስ እንኳዕ ደሓን መጻኻ። ኣቱም ኣሕዋት ክብሪ ይጽበየና ዘሎ ንዓና። እዚ ንኣሽቱ ነገራት ኮይንና ተደፊእና በዛ ሓሊፍና ወይ ከማን ኣርሕቆ። ዓበይቲ ነገራት ሰባት ህይወቶም እዮም ከፊሎም ናባና ኣምጺኦም ወንጌል። ደም ተኸፊልዎ። ገሊኣቶም ተመጊዞም፣ ገሊኣቶም ተሰቒሎም፣ ገሊኦም ተሰይፎም። የሱስ ህያው እዩ። ስለዚ እምበኣር እዚ ንኣሽቱ ነገራት ሒዙ ዲያብሎስ ኣጽቢቡ ኣጽቢቡ ድሓር ካብዛ ኣፍ ደገ ዓይንና ደይ ንርሕቕ። እግዚኣብሔር ብኣና፣ ንሕና ንኣሽቱ ኢና፣ ኣምላኽ ግን ዓብዪ እዩ። እዚ ዓቢ ኣምላኽ ብኣና ኮይኑ ክሰርሕ ይኽእል እዩ። ቤት ማእሰርቲ ዘናወፀ ጳውሎስ ኣይኮነን፣ ጎይታ እዩ። ቃል ኣምላኽ እንታይ ይብለና መሰለኩም? ኣብ ቤት ማእሰርቲ ጳውሎስን ሲላስን ድማ ኣትዮምሲ ከመስግኑ፣ ክዝምሩ ከለዉ፣ ከዚሙ ከለዉ ይብለና። ምክንያቱ ዓስቢ ኣለዎም፣ ስለ ጽድቂ እዮም ተኣሲሮም። መእሰሪኦም ምኽንያት ጽድቂ፣ ስለ ጽድቂ ዝስደዱ መንግስቲ ሰማያት ናቶም እዮም፣ ብፁዓን እዮም። ሓጎስ ኣለዎም፣ ይፈልቕ ኣሎ ኣብ ውሽጦም። መእሰሪኦም እንታይ እዩ? ጽድቂ፣ ወንጌል፣ ዓበይቲ ነገራት፣ ሰባት ክድሕኑ፣ ሰባት ክናገፉ እዩ። ደም እናኸፈሉ ከለውሲ፣ ሎምስ ኣሕዋተይ ብንኣሽቱ ነገራት ንጀምሮ ንሕና። ኣምላኽ ብኣና ዓቢ ነገር ክሰርሕ ይኽእል እዩ። ኣብዛ ምድሪ መጺና ዘለና ንኣሽቱ ሒደት መጓሰ ኢና። ኣምላኽ ግን ዓቢ እዩ። ጅማሬና ንእሽተይ እዩ። መወዳእታና ግን ኣምላኽ ዓቢ ክገብሮ እዩ። ንጎይታ እስኪ ክብሪ ንሃቦ እሞ ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ባርኩም። ካብ ዘለናዮ ሓፍ ኢልና እስኪ ንጸሊ በሉ።